تكابر آياس حج خمت زربا خان باري خاب سلام تفان هو إخابله سجانا لجابير أملاخ يكون أمين أكروسوس أملاخنا مسير بخان منفذ قدس لمن كل ساعة نسجد الكالونا أمين. آمين. كفلتات صلوت بروفيسور كفلاي. إنه أبقى إتي قنع فرادي قوم تداري الله إتي أب مجاي زحلف علمي نخنني نفردن بوع سلزخونه ببزحي حاتياتي إرعدن انكتكتنا الله جنك نفسي جينا أمريت نبري كاب الله تنسعي نخنياتو مريت أم مقابر عود سنيو أموت كأزز كرو يلبون أبقى هنمون زمسكنا يلبون ما كابدك أستيكي تنسيكي ناب مدحنكي بنسحا أو أملاخي محرنن أدحنن النابلكي تمحساني سبحات لآب وولد ومنفس قدوس. موال سب زي ودا بيتروس فاميلي. كما يوعلكم موال سب زي ودا إذا علم مزيكا عن زل عالم زنبر انت زخونسي نفسي نتشور زخونا مخنيات محلو كينيرو جنكا اتي تشحوف زخونا تقبارات كن اتي حماق كيكن أب قدمي اتي حق اينا مس زقالا أب قرات حتيات تسطيحكي أب شللتينات كدعن سقاخي كاللخي انتايو اتي تهبيو ملسي او كريستوس عملاخي بتي عزيو زفرح فردخا لسنبد نتي زلالماي فردخا انبركك بتي ملكوتاوي نصبراق اي برهان كان قدقد الله انا حسوم جنوس اب عراتي دقيسه زلخو اب حيوتيون زي قدوس زخونكو ناتي تقبالاي قرص ابنت بموساد أفلبينا وقعكو أو أملاخي أنا قبنينيا إمو يقربل اللي بلالله يزلفن ولا ألم آمين. آمين. ونت تدنجل ممر سارة. سوري كم تاشم كم مصحف دنيا بزخارو ونت تدنجل نباريخي اتقلت في صلاة رديتكي زرقهينات عبلنا كم معبل زقامات الكفو حسابات كبار رغيو نتعلمت نفسي بخنت النت عزيز حالات أطفيو واللومو ناب صلوتن من نقعهن أبقسيا مخنياتو نسخي تاليتن مهرات تلمن آلايت عدنيخي عدمن جهوات نقسين أملاخين يسوس قويتا أملاخين قويتا يسوس كريستوس تسفاي إخي آمين. قويتا بزاليت زي أنا عمو أميت. كنيسيهم أو قويتا بزاليت زي أنا عمو بزي حاجات كنحضر حلونا أو أملاخ أبوتاتنا نسخا بروخيخا بركتك أزيو بزيو قدوس سمكاو نزل عالم كبريز مولوي أمين. أو قويتا كمتي أباخا توكيلنا يزلنا محرتك كم أتخنلنا عينتو كلو نعاخات يتبع اللوا نسخا خاء أبوانو مجبيتو هبوم أو أملاخنا ملحينا أو تسفح اللعا وسنات مدري سمعنا أو قويتا نسخا إخا خابزي عليه تزي مزل عالم تدحننان تعقبنان آمين. أو قويتا بروخي خامو فردخا مهارني أو قويتا بروخي خامو حقنتك رداني أو قويتا بروخي خامو كبرخا برهالي أو قويتا محرتكا نزل عالم ينبر أو قويتا نعاين تقبار إيدكا ولدو معقوبي سلزهونكا هاي تنسجني أو قويتاي نعاها بدي لأمو محارنن نفسي الحنان ناولكو تسلله أو قويتاي أباها توكيل اللهمو الحنني فؤادكا خقبركا مهارني نسخا أملاخي تلفالي هوت إيخا ببرهانكا دم أينا برهان النرئي محرتكا نابتم زفلتوخا كبرخا خا ناب قناعات سوات تنسا تسجان برختن مسكانان بحقي ناتكايو
ቅድሚ ዓለም ዝነበርካን ንዘለዓለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎሚ ኩሉ ሰዓን ዘለዓለም ኣሜን። ኦ ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፅፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን። ውዳሴ ስሉስ ቅዱስ ልኡላ አራይሺ ከመይም ኩላትኩም ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወለድካ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቡኡ ዝተቐመጠ ኣብ ህያውን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሐረና ምስጋና ንኣብ ንወልድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም አሜን አሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቅረበልና፣ ኦ ጎይታ ንሕሙማት ዝኻብጽሐየሞ ምእንቲ ትቅዱስም ካልካ ፈውሶም። ኦ ጎይታ ነቶም ዝመቱ ቦታትናን ኣዴታትናን ኣሕዋትናን ሓትናን ከዓ ነብሶም ኣዕርፍ። ኦ ካብ ሓጢአት ንጽፎንካ ጎይታ መሐረና፣ ኦ ካብ ሓጢአት ንጽፎንካ ጎይታ ርድአና፣ ልማናና ከዓ ተቀበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን። ኦ ጎይታ መሐረና፣ ጎይታ መሐረና፣ ኦ ጎይታ ባርኸና፣ ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን። መዕለትን ጌራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣንሳና እንደገልና ክፋ ድሕነና እምበር ኣብ ፈተና ይትእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ እናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጥባቅት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ እሙልተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ምስጋና ንቅድስቲ ድንግል ማርያም። አይፎን ኢልካ ትክደለኺ መምህር ሳራ ይኮነትን ፎይኒያ ማለት እዩ። ፎይኒ الرأي ما مرتاحة. أو قدست ملأت تتقى كل جزء دنجر زخانكي ولاديت أملاخ عدا كريستوس سلام نبلكي ما أنت حياتنا كحدة قلنا نفقور ودخي صلتنا أرقلنا نحكينا برهان يسوس كريستوس أملاخنا زولد كنا قدست دنجر سلام نبلكي نحكينا لنفسنا حديقو كمحرنا نابويتا لمننا وقدست دنجل مريم ولاديت أملاخ نزرئي سم أنتي أمالاديت نايودخي يسوس كريستوس بحرقة حديات كتسقونا لمننا ونفحكي نقست دنجل سلام نبلكي وأمانئيل أملاخ دولت كنا قرعات زرقنا سلام نبلك سلام تانا أربالكي ودنجل وبركانا يسوس كريستوس التأمنت أما لديت حديثنا مأنتك حدقنا تذكرنا أمين. መተው ጸሎት ሃይማኖት አይነ ዓለም يحرك نفسكم مأتو ጸሎት ሃይማኖት أو أد حقኛ ብርሃን ዝኾንኪ أو ቅድስቲ ድንግል ወላዲት ኣምላኽ መድኃኒ ዓለም ስለ ዘወለድክልና መጽኡ ከዓ ንነፍስና ስለ ዘድሓነና ነመስግነኪ። ኦ ጎይታና ንጉስና መድኃኒና ኢየሱስ ክርስቶስ ክብሪ ንዓኻ ይኹን። ንስኻና ሐዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልቶም ንቤተ ክርስቲያን ጽንዓት ንሓጣኣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባርኸና አሜን። ጸሎት ሃይማኖት አቦይ ምርጌታ
رايك على هوتي يسمع لنا نهاية ما نصلوت كل بالزحزة سماعين مدرين زرعن زيرن بفترة بحد إجزابير أبنا من بحد قيثاب بإيسوس كريستوس علم كي تفترة مسؤولو زهون والدعوة هدون أمن كبرهان استرخب برهان وبحكني أملاخ استرخب أملاخ تول دنبر فتر زي كونه بملكوتو مساب معرض زخونه كله بوز تفترة بزيكو قنا أبز مدر زلو يخون ويساب سماي زلو من مستفترة يلبون من تانا من تسب من تدحنتنا كاب سمايات زورده بمنفس قدوس كاب قدس دنجل مريم سقا لبسه سب كونه سب كوين دما بزبن بينتناوي بيلاطوس من تانا تسقل حمامه مكرا مسكال تقبل موته تقبره أو قدسات مصحف خمس تصحفه أما بلسال ساي معلتي كامنتات تفليت هنسه بخبرنا بسمايات عرقه أبي ما نبو تقمته أم بحدثني هي وان موتانن كفرد بخبر خمسيو نمان قستون مودعتا يقولون قويتان محوين بزخونه كاباب بزسرسة منفس قدسون نامن مسابن والدن نسقدلون نمسكنون بنبيات تزاربه ايو لعلغلو نهي هواريات قبائي بزخونت بحانت قدس بيت خريستيان نامن نحرقات حاتيات بحانت تمكات نامن تنسى موتانن نزل على معلم زمس هو التسفى نقبر آمين أوغويتا صلوتنا سمعها حتياتنا حدقلنا كريالايسون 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 لايسون كريالايسون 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 لايسون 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 كريالايسون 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 لايسون كريالايسون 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 ቅዱስ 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 መዓዛ መዓዛ ጣዕመክዲ الرأي ممر حاول أنبذ نعم خفر الشحرة الرأي بسوء آبن والدنا تسكرسن هذا أملاح آمين ቅዱስ ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ እተምልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ይኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድልየትን ብዘይድልየትን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን ክብርና ኣምላኽ ይኹን ይቀኒየ
وأكوبك بك أملاك وأكوبك بك ممتك أكوبك ما بسانه وقويتا بقعات قرنا مسكانا غمزلنا عنصلب سمايات تنبر أبونا سمكا يقدس منقصات نصاب باركان تاب سماي كومدمان بريكم لكن جيرانا لما هبنا نحن بدلنا بدلهم كم تحركنا لهم بدلنا نحسنا دقلنا كف فادحنا نامبرا فتنا يتأتولنا من قسن حيلن كبر نزل عالمنا كإما أمين وزتي مريم بناي قدس جبريل ملا سلام تا سلام لك لخو بحلنا خدق لخي شجا خون دنقلي خي عدي جابير سوات قويتا سراوي سلام لك لخو نسفك عنس برفتيخي فركر سغم برخيو أملت تسقى جابير مساقي وفسط دس والكي عطيات ناصر إلنا نفت ودغيس كرسوس من كان محرت لمن لنا أمين نين ساعات صلوات وقويت أبزا معلت زياب كن ميقاب تكباركم بقال بحسابكم بقلو واساتنا زحطانا أيو سخار روحون مبكر سبن سلازقون كامن تتقدسم كالكات عرقنا دقلنا وأملاك سلام كن حدر سلام عيد ليت خبرنا أبزا نايدك أسق دينا خاب كل چنكتنا تعقبرنا كاب كل خفاتن كاب كل فتنا سلام كحلونا خاناي سلام ملاك على أقلنا سأقام برهراين تمبكر سبزقنا حدور دفاق ويتنا ملقنا مدحنا يسكرسوس وتبون مسؤول كبرن وداسيان قرمان زلو كام عريخ مزقنا وهاقوات منفس قدسن مسقانا يقباك حج النزل عالم أمين تحرنا بتوقف ساعات إلا صلوات عقويتا محرنا مفرد كاونا بزحلنا وعمنا بتوقف ساعات انجزينا بسماينا مدرين بخبر السجل الكا كرسوس من أملغنا بعلنا ويت عقسم بزق مرات مسانيات ملاخان روحن نتو معنا زقدام يم حاتيتا نياتات محرنا حتى بنسحات مليسو بهوات كنبرن برماتو زي تدل من تسبيهم دل سسفا سمايات كرغبو نقول لنا بدحنا تتقدم عقويتا بزا ساعات أنا كل ساعات لما أنا نتقبل هوتنا كان علنا تزادات كان نقبر مرحنا أنفسنا قد السجانا حساباتنا ننسى تمنيتنا مسمى رحمة منا فوش حاتياتنا حدا قلنا كان كل خفا حزن سكيات برد عنا كلنا ممكن نقب قدسان ملاك تحلونا ناودت امنت كان من رحمة انتي نابت زي مرمر زي وسن فتات كان بس حد لنا سخان زال عالم برفيق أمين أقويتا وقعات برنا مسكانا غمزلنا غنصلب سمايات نبر ربنا سمكاي قدس من قصات نسخن بعد كان تاب سماي كمد ما مدريكم على تنكيرانا لما هبنا نانز بدلنا بدلهم كم زحرقنا لما بدلنا مسانا دقلنا كفادحنا نامبر فتنا يتأتونا من قسم حيلين كبر النزال عالمنا كإما أمين وزت يا مريم بناي قدس جبريل ملا سلام تا سلام لك له لنا خدن كليخي بسقاخون دنقليخي أدي جابير صوات قويتا سراوي سلام لك له إسخي كوان السبرغتيخي فركر سخم برخي أمل تسقى جابير مساقي أوفس تدس والكي أتيات ناصر يلنا نفت ودغي يسكر ساس منتانا حرات لمن لنا أمين الهوت يسمع لنا تسأل صلوت تمهللنا يوم مهللا بكن እግዚአብሔር عريقو معاد زغرر محرات زورر يقبرلنا كلهم حزب እግዚአብሔር ناس قدس بيت ክርስቲያን تهبو ناي عربي አገልግሎትን መጽሐፍ ቅዱስን ኣብ ምክትታል ዘለኹም ግዜኹምን ስራሕኩምን ኣወሃሂድኩም ትከታተልዎ ዘለኹም ቅዱስ ቤተ ክርስቲያን ሴተ ጻድቃን ኣስበተ ሁታን ክፈልኩም ትብል ክሳብ ዝሕጂ ሰዓት እዚ ብድሓነ ሰላም ዓቂቡ ነዚ ቅዱስ ኣገልግሎት ክንራኸብ ቅዱስ ፈቃዱ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ نخلهم بس عادي أما كراب سبب شجر زلوا رهوا سلام كسانتي هبهم أبيت ما أسرت نزل لهم وصحراء يفتر لهم بموت سجان استفلينا جنة من قصة سميات هجرك قدسان يوارثهم أمري راح أزن نزل لهم كأده بس قدسان يدبسكم نقول لهنا هذا استوعلا أمرهبو موداتنا نسبقلنا أبز حلفة جزيرة خم فقاد إكزابير كلا أي ملك تهاري قدس بولس نابسب كورنثوس موزا زمير إنا نيرنا هذا مسحاب زنتاي تماهرنا زبلون
أستنتينارينا لومي كان فقاد إغزابير ملغ تهاري قدس باولوس نابسب غلاتيا إنا كنرئي ني نباب زتعمكم ملكة قبار لي كاب حد خصاب 10 تزلو مأتون كال وانجيل البونز بالله كان نبب زتعملنا أنا اللي هبنا الرأي دينا عين عالم كاب حد خصاب 10 مالتي أنا ممكن أبغى الرأي تمنيت حبتنا كاب 10 حد خصاب 24 هواري أولوس هواري خون كم استسوعت بال أنا ممكن أبغى أبغى مرجع الرأي كلت اللوامو ني عندنا عين عالمن حبتنا تمنيتن يبنينا لنا بسنا شماينش نتقرب منك እግዚአብሔር ይቀበላል በመስክ ዜና ተንብቤ እኺ دحين أبونا تنبي بلاسة نو شكرا يلا لا حلو እግዚአብሔር ይመስገን አራይ ጠብቅ እግዚአብሔር ይመስገን ስጋይ ስጋ ኻጣኒ አራይ ደና አይና ዓለም ሲሆን ገላትያ ቁጥር 1 ጳውሎስ ሐዋርያት ኢየሱስ ክርስቶስ በተኻብ ሞታት ተንስኦ እግዚአብሔር አቦ እምበር ካብ ሰብ ወይ ብሰብ ዘይኮነ ኩላቶም ምስ ዘለው ኣሕዋት ድማ ኣብ ማሕበራት ገላትያ ካብ እግዚአብሔር አቦን ናብቲ ከም ፍቃድ አቦ ኣምላኽ ኣብዛ ሕጂ ዘላ እኽልቲ ዓለም ምእንቲ ኸድሕነና ኢሉ ብስሪ ሓጢኣትና ነፍሱ ዝሃበ ጎይታ ኢየሱስ ክርስቶስ ጸጋን ሰላምን ይውረደልኩም አሜን ንዕኡ ካብ ዘለዓለም ንዘለዓለም ክብሪ ይኹኖ አሜን ካብቲ ብጸጋ ክርስቶስ ዝጸዋዓኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም ይገርመኒ ኣሎ እዚ እውን ገለ ዘዕገርገርኩምን እቲ ወንጌል ክርስቶስ ክልውጥዎ ዝደልዩን ከም ዘለዉ ማለት እዩ እምበር ካልእ ወንጌልሲ ኣይኮነን ግናኸ ንሕና እኳ እንተኾና ወይስ መልኣኽ ካብ ሰማይ ብዘይ እዚ ንሕና ዝሰበኽናልኩም ወንጌል ካልእ ወንጌል እንተ ሰበኸልኩም ንሱ ውጉዝ ይኹን ከምቲ ቀደም ዝበልናዮ ሕጂ እውን ከም ብሓድሽ ብዘይ እቲ እተቐበልኩሞ ካልእ ወንጌል ዝሰብኽ እንተሎ ንሱ ውጉዝ ይኹን እብል ኣለኹ ሕጂ ኸ ንሰብዶ ወይስ ንኣምላኽ እየባህ ዘብሎ ዘለኹ ወይስ ንሰብ ከሐጉስ ድየ ዝደሊ ዘለኹ ገና ንሰብ ከሐጉስ እንተ ዝብልሲ ባርያ ክርስቶስ ኣይምኾንኩን ነይረ ክብርና ኣምላኽ ይኹን አሜን አሜን ቃል ሕይወት ያስመልና አራይ ትምኒት ሀብትና سامعني سامببي راي صبو سامعني حتى أنببي سمعيناش حبتنا عم ببي العدل هبات كل حبتنا تمنيت اوكي حراي يغني لي اوكي امبارس احواتي انا دما بمقلاط يسوع كريستوس امبر كابسب اي تقبل كون اي تمهر كون ون موتي باي تسبخ وانجيل كم قدي سب زي مهانو افلطكم ኣለኹ ቀደም ብኣይሁድነት ክነብር ከለኹስ ነታ ማሕበር ኣምላኽ ብዘይ ልክዕ ከም ዝሰጎክዋን ዘዕነኽዋን ሰሚዕኩም ኣለኹም ነቲ ስርዓት ኣቦታተይ ኣዝየ እናቀናዕኩ ከዓ ካብ ብዙሓት ኣብ ህዝበይ ዘለው መሳቶይ ብኣይሁድነት ሓለፍ በልኩ
እቲ ካብ ከርሲ ኣደይ ጀሚሩ ዘይፍለይ ብጸግኡን ዝጸውዓኒ ኣምላኽ ግና ኣነ ኣብ ኣሕዛብ ወንጌል ምእንቲ ክሰብኽ ኢሉ ንወዱ ኣባይ ክገልጾ ምስ ፈተወ ሽዑ ብእኡ ምስ ስጋን ደምን ከይተማኸርኩ ናብቶም ቅድመይ ዝነበሩ ሃዋርያት ናብ ኢየሩሳሌም እኳ ከይደየብኩ ናብ ምድሪ ዓረብ ከድኩ እሞ ከም ብሓድሽ ናብ ደማስቆ ተመለስኩ። ካብኡ ድሕሪ 3 ዓመት ንኸይፈላለዮ ናብ ኢየሩሳሌም ደየብኩ እሞ ምስ 15 መዓልቲ ቀነኹ ምስኡ። ካብ ሃዋርያት ግና ብዙሕ ያዕቆብ ሓዊ ጎይታና ሓደ ካልእ እኳ ኣይረኣኹን። እዚ ዝጽሕፈልኩም ዘለኹ ድማ እንሆ ኣነ ኣብ ቅድሚ ኣምላኽ ኣይሕሱን እየ። ድሕሪት ከዓ ናብ ሃገር ሶርያን ቄልያቅያን መጻኹ። እተን ብክርስቶስ ዘለዋ ማሕበራት ይሁዳ ከዓ እቲ ቅድሚ ዘሰጎጉና ነታ ቀደም ክዕንዋ ዝደሊ ዝነበረ እምነት ሕጅስ ይሰብካ ኣሎ ክብሉ ጥራይ ይስማዕ ነበራ እምበር ገጸይ ኣይፈልጣን ነበራ። ብዛዕባ እውን ንኣምላኽ የመስግና። ቃል ህይወት ቃል ህይወት የስማዓልና። ኣሜን። ዝኸበርኩም ህዝበ እግዚአብሔር ምናልባት ድሕሪ ኢልኩም ዝኣተኹም ተሊኹም ኣብ መልእኽቲ ሃዋርያ ጳውሎስ ኣብ ሰብ ገላትያ ምዕራፍ 1 ኢና ዘለና። ካብዚ ቀፂሎም ሓውና መምህርቲ ኽማርያም ጽማቕ ናይዚ ከነንብቦ ዝጸናሕና ሓፈሻዊ መእተዊ ናይ መልእኽቲ ሃዋርያ ጳውሎስ ናብ ሰብ ገላትያ ጽማቑን ትርጓሜን ክገልጹልና እዮም። ንሓውና መምህርቲ ኽማርያም እግዚአብሔር መንፈስ ቅዱሱ ንጉባኤ ዝኸውን ቃሉ ንበረኸት ዝኸውን ቃሉ ክገልጸሎም ንኹላህና ከዓ ዝሰማዓናይ ኣዛን መንፈስ ዝዓቁር ተእጥእ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቓድ ይኹነልና። ኣውደ ምህረት ንሓውና ተኽለ ማርያም የረክቦ ኣለኹ። አሜን። ቃል ህይወት ተስማዕና ብምርግታ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታቴ ካህናት ካብ ሓጢአተይ ፍትሑኒ ኩላትኩም ተሳተፍና ዝግዛእኻ ኣብ ጸሎትኩም ዘክሩኒ። ሎሚ እምበኣር ምዕራፍ 1 ናብ ሰብ ገላትያ መልእኽቲ ሃዋርያ ጳውሎስ ናብ ሰብ ገላትያ ክንርኢ ኢና። ከምቲ ኩሉ ግዜ ንገብሮ መእተዊ ክንርኢ ኢና። ደራሲ መን ምዃኑ ምክንያቱ ናይ መጀመርታ ስለ ዝኾነት እቲ ኣድላይ ዝበሃል ክንጠቕሶ ክፍትን እዩ። ደራሲነት ወይ ከዓ ጸሓፊኣ ሃዋርያ ጳውሎስ ከም ዝኾነ ኣብ ገላትያ ምዕራፍ 1 ፍቕዲ 1 ተገሊጹ ኣሎ። ከምኡ'ውን ኣብ ምዕራፍ 5 ፍቕዲ 2 ተገሊጹ ኣሎ። ተቐባሊ ንመን ከም ዝኾነት እዚ ግን ክልተ ኣረኣእያ ይደሎ ነተን ክልተ ንሪኣ ኢና። ግን ቀንዲ ተቐባልነት ዘለዋ ብቤተክርስትያንና ክንሪኣ ኢና ማለት እዩ። ክልተ ኣረኣእያ ኣሎ። ቀዳመይቲ ኣብ ሰሜናዊ ማእከላይ ክፋል ንእሽቶ ኤስያ ዓሌታዊ ገላትያ ትበሃል ናብኦም ተጻሓፊ ይበሃል። ተኻልእቲ ደብዳቤ ወይ ከዓ ኣረኣእያ ከዓኒ ናብ ደቡባዊ ማእከላይ ክፋል ኣውራጃ ሮሜ ዝነበረ ወይ ከዓ ግዝኣት ሮማ ዝነበረ ናውያ ትበሃል። ዕለትን ቦታን ዝፀሓፈሉ ምክንያት ዝተገበረሉ ግዜ ከዓ ክልተ ሓሳብ ሰሜን ገላትያ እዩ ዝብል ሃዋርያ ጳውሎስ ሳልሳይ መንፈሳዊ ጉዕዞ ክሳብ ዝጅምር ኣብኡ ኣይበፅሐን ነይሩ። እዚ ኣብ 54-55 ድሕሪ ልደተ ክርስቶስ ኣቢሉ ማለት እዩ። ስለዚ ኣብ ኣጋሞ ወዳእታ እቲ ሳልሳይ መንፈሳዊ ጉዕዞ ከም ዝኾነ እዩ ዝገልጽ ማለት ኣብ ከባቢ 57-58 እዚ ከዓ እቲ ቅቡል ኮይኑ ዝረአ ቤተክርስትያን ማለት እዩ። ብዙሓት ቦታት ዝቕበልዎ ክልተ ሓሳብ ደቡብ ገላትያ ኣብያተ ክርስቲያን ገላትያ ኣብቲ ሃዋርያ ጳውሎስ ናይ መጀመርታ መንፈሳዊ ጉዕዞ ዝነበሮ እየን ተመስሪተን። ስለዚ ኣብዚ ክልተ ሓሳብ እዚ ተመርኪስና እቲ ቦታ ከምዚ ክኸውን ይኽእል ይበሃል ማለት እዩ። ቆሮንጦስ ኣብ ግዜ ግብረ ሃዋርያት ወይ ከዓ ተጠቂሱ ኣሎ ኣብ 18 ካብ ፍቕዲ 1 ክሳብ 17 ኣብ አንጾኪያ ተኮይኑ ከዓ ኣብ ግብረ ሃዋርያት 18-22 ኤፌሶን ኣብ ግዜ ግብረ ሃዋርያት 19 ካብ ፍቕዲ 1 ክሳብ 41 መቄዶንያ ወይ ከዓ ኣኪያ
كايا زبلو أبدي دور حواريات سرا كاب حادث رأس سلسة صحيح له إفسون ويكاب كبابي 55 بحلب الدون كريستوس مالتي إزي حساب زي زبالة تقبلنا زراقة يمثل معناته أبقون نوح وان سلا أنا يبل تصحف مالتي مأتوي ويكا علامة إذا ملأخت زياء كلتا نقرالو بزح نقرات يدول لدينا عبتان كنت غليلان كنت فتنينا تم جمرتا حواريا النوتو نمقات مالتي ولا في مأتو دابلون أنا حواريا تتصوعكم بإيسوس كريستوس اللي جمرو قدامتي علامة نايزا دبدابي زي حواريا النوت نمقات مالتي تخلي تخاء نتهم أيهود زسفرو سبات ملاش مطهر مالتي جفت عن عراف حادة انتاي كان رئينا كاب فقد حادة خساب خموشتي سلام تاعي زهد كاب فقد شدش تسك عسرت مقنيات مال أختو انتاي مهانا كاب عسرت حادة خساب عسر شوعاتي مولكتاوي مبقى الحواريا النوت سكابي كم زمتو ويكابي كم زتقنبلو يقلت فانا مدعتا كاب عسرت شموت خساب عسران 4 زلاخا مس كالوت حواريا زنبرو ركب يقلت مالتي أبزي أبتي حواريانتو خجالت انكالو كم بيقول مالتي حواريانتو ملكات هود أمبر سبعاوي أيقونن سلازي قالاتو حكي زخا كاب كريستوس سلازي تقبلو اتزبلون حكي كتابة كريستيان نحواريا باولوس ولا كوا أتمراتو إيدان أمبيراتلو انتقونة تسوعو أغنى كمتي كله تسوعا كاب أملاخ زخواني كموي دي كله أجل تسوعا كله كاب أملاخ يتسوعو ولا حدا بسبب تقبأ هون ولا كهنات هون ولا باباس هون سي مساواك يقبؤ العمر تكندي أو الزبحة كاب كريستوس مالك يعني كله هرانيان حواليا باولوس أطمعه زخا أطمعه إذا عمر جن أو بيتي أقل جيرو في كريستوس أطمعه الله تجي مسارحي مالك تأقل زبحة كل مسارحي أو إذن كاب أملاخي نحادو كوا سلطان زلوهم سلاسي تباهيلهم يصوعوا نحارة باولوس تصوعوا أبن ولدن ما تسكلشون كم يصوعوا إخا زمسكل له مالتي بتنسى كريستوس أبينا بتصدقوا دعا أمبر بقبر حقي زي كونه كندحن كألنا دحنا إنا نبل ندحنا لنا كندحننا نحنا كمتن كالوت أمنفا دحنا إنا بكا خانسا أمينا إنا دحنا إنا زبحال يلا ونحن ودق نغيرنا نتسلك لنا جن هو موضعي بزح نقرات كون يخيلي مثلا سيجن ويكا مملأ سجن حمديا قدس قربان نصحة زي دحنا تزخاء كلهم أخوات مساعد أمنات حاد زخون يزمل زي دحنا تزمالي نكلهم نكل سب حاد جن نزأمن دحنا توهم أي كذا معنا كابتين أي حق مسرة أمنات سلاد رحاقو لبو بعاتهم ناي وداسي قالات أي حابهم ويكا أي تحقوسن بعاتهم أي تحقوسن بحقي كاب أمنتهم أنتي كي رحكو صقا أمنا يليوم يجيبون ممهران حصوت اسم جزائي جوست بحالو مالتي سلا زدانا قروهم أقالوهم سلا سرقوهم سلام كأ يليوم سلام زبلدولو كريستوس يليوم ناوكم الله يليوم مالتي صقا أملاك زلو سلام أملاك كهلو يتفق أركاب أبو زتقبر جن والدي حاتاتنا بقبر حقي زي كونس بما اسقلو سلا تحدقلنا صقان سلاما رخيبنا بحقي ايكونن نصدق ويكا نجحن نحنا بصقا املاخنا نحن جن اتي مسرح ناي قدم ادلاي جي بصقاينا نحن لنا كوفيكا كي سرحكا كتصنح كدهر ايتخلينها تدقبعك تقبر عليك ግን ኣብቲ መጨረሻ ብፀጋኹም ምድሕን ጥራሕ ይዝገልፅ ዘሎ እዚ ፀጋ እዚ ካብቲ ሕጂ ዘሎ እኩይ መዋዕልን ኩሉ ፈተናታትን ከም ፍቃድ ኣምላኽ ንከድሕነና እውን የድልየና እዩ እዚ ከዓ ኣብ ቀዳማይ ጢሞቴዎስ ምዕራፍ 2:4 ተገሊፁ ኣሎ ኣብኣ ምናልባት እንተረኣናያ ፅቡቅ ይስማዕኒ እዚ ኣብ ቅድሚ እቲ ኩሉ ሰብ ክድሕንና ፍልጠት ሓቂውን መፅእ ዝፈቱ እግዚኣብሔር መድሓኒና ፅቡቅን ቅቡልን እዩ ይብሉ እዛ ከዓ ኣብኡ ተፃሒፋት ይኩምና ኣላ ብተወሳኺ እውን ብፀግኡ ውህበት
ولدነት ተቀቢልና ኢና ولدነት ብፀግኡ ደኣ እምበር ብግብሪ ሕጊ ኣይተቐበል ولدነት ንቕበሎ ብፀጋ ኣብ ግዜ ጥምቀት ولدነት ክርስቶስ ይህልወና ማለት እዩ ሐዋርያ ጳውሎስ ንጎይታ ስለተፀግኡ ውዳሴ ይኹኖ ይብል የመስግን ማለት እዩ ስለኦም ስለ ነፍሱ እውን ነዚ ዕድል ዝተዋሃቦ ካብ ወንጌልን ካብ ሓቂ መሰረተ እምነትን ምርሓቅ ካብ ኣምላኽ ምርሓቅ ማለት እዩ እዚኣ ንኩላትና ክንሰምዓ ዘለና ወይ ከዓ ክንፈልጣ ትግባአና ካብ ወንጌልን ካብ ሓቂ መሰረተ እምነት ምርሓቅን ካብ ኣምላኽ ምርሓቅ ማለት እዩ ካልእ ወላ ሓንቲ የብላ ኣብታ እምነትካ እንድሕር ፀኒዕካ ካልእ ወንጌል እንተቃሰሚካ ትኸይድ ኣለካ ኮንካ ካብ ኣምላኽ ትርሕቕ ኣለካ ማለት እዩ ኣምላኽ ነቲ ብክርስቶስ ዝረኸብናዮ ፀጋ ከነስተማቕሮ ወይ ከዓ ክንፈልጦ ፀውዕና እዩ ስለዚ ንፈልጦ ኢና ከዓ ንርሕቕ ፀጋና ስለዚ ንፈልጦ ኢና ከዓ ነማርር ንኣብነት ንፈልጦ እንድሕር ኮይንና ከነማራርን ክንርሕቕን ካብኡ ኣይንኽእልን ኢና ዝተፈላለየ ወንጌል ክበሃል ከሎ እዚ ዝተፈላለየ መሰረተ እምነት ማለት እዩ ካልእ ወንጌል ክበሃል ከሎ ግን ሓደ ዓይነት እምነት ኮይኑ መሰረተ እምነት ኮይኑ ዝብል ትርጓም ኣለዎ ማሪቆስ ማቴዎስ ሉቃስ ከምኡ እንዳበለ እንዳሕከዱ እዚ ከዓ ካልእ ወንጌል እዩ እቲ ዝተፈለየ ወንጌል ክበሃል ከሎ ግን ናይ ሓሶት ወንጌል እዩ እምነቱ ወይ ከዓ ዝተፈላለየ መሰረተ እምነት ዘለዎ ማለት እዩ ናይ ሓሶት መሰረተ እምነት ምስባኽ ንወንጌል ክርስቶስ የቕንንን ንኣመንቲ የሸግርን ኣሎ እዚ ከዓ ናብ ደይኮነ መንገዲ የምርሖም ኣሎ ማለት እዩ ስለዚ ከዓ እዩ ናይ ሓሶት መሰረተ እምነት ምስባኽ ዓብይ ሓጢኣት ከም ዝፈፀመ ይረዳእ እዩ ነዚ ዝገበሮ ከዓ ብኣምላኽ ክርገም እዩ ኩንን ይኹን ማለት እዩ ሐዋርያ ጳውሎስ ንገዛእ ርእሱ ኣብቲ ውጋዳ ኣእትዩ ምክንያቱ እንተ ደኣ ሓሶት ሰቢኹም ወላ እውን ይብሎም ወላ ኣነ ይኹን ካብቲ ድሰብኽናልኩም ኣነ ይኹን ወላ ካልኦት ይኹን ወላ መልኣክ እውን መፂ ካብ ሰማይ እንተ ደኣ ሰብ ዝህልኩም እዚ ኣይትቀበልዎ እቲ ብሓቂ ዘገድስ እቲ ዝስበኽ ሰብ ዘይኮነስ ወይ ከዓ እቲ ዝሰብኽ ዘሎ ሰብ ዘይኮነስ እቲ ትሕዝቶ ናይቲ ስብከት እዩ እቲ ኣብ ፍቕዲ 9 ዘሎ ምድግጋም ርዝነት ወይ ከዓ ክብደት ኣገዳስነት እቲ ጉዳይ ንምኽባር እዩ እዚ ከዓ ንምንታይ እዩ ዝሕብሮ ዘሎ ደጋጊሙ ይነግሮም ኣሎ ስለዚ ካብዚ ክትርሕቁ የብልኩምን ካብዚ ክትርሕቁ የብልኩምን እንዳበለ እዩ ዝነግሮም ዘሎ መብዛሕትኡ ግዜ ሓቂ ንካልኦት ተሕርቆም እኳ እንተኾነ ንሰባት ምሕጓስ ኢልና ካብ ሓቂ ወይ ከዓ ኣብ ሓቂ ዋጋ ዕላጋ ክንገብር ወይ ከዓ ኮምፕሮማይዝ ክንገብር የብልናን ኣይግባአናን እዩ ሐዋርያ ጳውሎስ ንሰባት ክመስል ወይ ከዓ ክሕጎስ ዝደሊ እንታይ ነይሩሲ ወይ ከዓ ከምኡ ኣድላይ ነይሩ ወተትኸውን ክርስቲያን ወይ ባርያ ክርስቶስ ኣይምኾንኩን ነይረ እዩ ዝብል ሐዋርያ ጳውሎስ መለኮታዊ መበቆል ሐዋርያነቱ ይረጋገፅ ኣሎ እዚ ከዓ ካብ መን ከም ዝረኸቦ ይኹን ወንጌሉ ከዓ ብግብሪ ሕጊ ዘይኮነስ ብፀጋ ኣምላኽ ኢና እንድሕን እዩ ዝብል እቲ ወንጌል ዝሰብኮ ዝነበረ ብፀጋ ኣምላኽ ደኣ እምበር ብሕጊ ከም ዘይኮነ ነዚ ትምህርቲ እዚ ከዓ ካብ ሰብ ዘይኮነስ ብቐጥታ ካብ ኣምላኽ እዩ ተቐቢሉ ኣምላኽ ኣብኡ ቅድሚ ምዕያዩ ተጓጉ ቤተክርስትያን እዩ ነይሩ ምክንያቱ ቅድሚ ምቅያሩ እምነት ማለት እዩ ንክርስቶስ ቅድሚ ምርካቡ ዓላምኡ ነታ ቤተክርስትያን ምጥራይ እዩ ነይሩ ቅድሚ ኣይሁዳዊ እኳ እንተነበረ እቲ ሰማያዊ እምነት ዝኾነ ኣይሁድነት ክሳዕ ክንዲዚ ዓመፀኛ ዝገበሮ ግን ብኸመይ እዩ እታ ሰማያዊት እምነት ኣዝዩ ዓመፀኛ ከም ዝኸውን ጌራቶ ዶ እወ ጌራቶ ግን እዚ ከኣየና እዩ ኣይሁድነት ዘይኮነስ ብጉይ ልምዲ እምነት ስለ ዝነበረ እዩ እዚ ኣቡና ዳንኤል መምህርና ዝነበሩ ናይ ቴዎሎጂ ስንታይ ብሉሲ ኣብቲ ግዜ ዝነበሮ ሳኦል ከሎ ማለት እዩ በቲ እምነት ናይ ኣይሁድ ናይ ብሓቂ ተመሲጡ ስለዝሰርሕ ዝነበረ ናይ ብሓቂ ብጉያ እዩ ዝኸይድ ነይሩ ግን እቲ ጉይኡ ቁኑዕ መንገዲ ኣይነበረን እቲ ጉይኡ ቁኑዕ መንገዲ ኣይነበረን እቲ ሓቅነት ምስ ፈለጠ ግን ዩተርን ገይሩ ወይ ከዓ ተመሊሱ ልክዕ ከም ትቅድም ዝጎዮ ዝነበረ በቲ ናይ ኣይሁድነት እምነት በዚ ክርስትና እምነት ከዓ ከምኡ ይጎይ ኣሎ ብምክንያት እዚ ድማ ዓመፀኛ ነበረ እቲ ልምዲ ኣይሁድ ነዚ እዩ ዝብሎ ነቲ መንፈስ ዘይኮነስ ነታ ደብዳቤ ከም ዘቕልብን ዘሕበንን ዝገበሮ ሰብኣዊ ልምድታት እዩ እዚ ከዓ ነቲ መለኮታዊ ልምዲ ኣብታ ደብዳቤ ዝያዳ ኣቕልቦ ኣምላኽ ከም ዝግበረሉ ዝገብር እዩ ብዕሙት ዓይኒ ከይመርመርካ ብሕማቅ ምፍራድን ኣብ ፍልጠት ዘይተመርኮሰ ቅንዓትን ምውዳቅ
يمت إذا برومي نعرف عسرت دخلت انت إذا لنا أحواتي بفلت أدعى أيكونن إنبر بفلت أدعى أيكونن إنبر نعمله أن أتكم زلوسي أنا مسكركم الله مو نساتهم كدحنو سليهم هرب طالبين ناب أملاح صلتين إيمان نجي بحكي دليل زلون عاتم سي ولا هيوتون كسع كتفق مثلا كتفنا مخنياتهم بأملاح ويتوهبوا ملأخت سلزمان فريساوي كبحال كله تفليه مالتي إذا خا سلازي فلا معيقو نحجي تفلي نيرو مخنياته بزعوا حجي كابتو ما يخد من العلي يتحجز فوق حجي خا نوانجيل تفلي إذي كاب أنت تحيزو تفلي مالتي إذا مثلاين بتصوعن إذا بمسارة جبري حجي زي كونس بتسجع أملاك كاب ما حسنا ديو كاب زت وقت حزي إرمياس حموشته حدث على حموشته خان تايت لنا أبكر صدقها كي حانت كخا فلت كخا كم حسن كي وتأخا خا قدس كخا نهزاب نبي تتكون دم مدد كخا بل زخا نهارات أولس زملكت كم كون إزنا غير أملاك نقول لكنا نبدأ كتوعنا حقواسي بقى توي إننا يخا أملاك نفس وكيف مدبن العمان اللو أب إفسن كلكت أحسن تأيد لنا وترات إنا أمو نتي أملاك كن ملال يسلو إلو قدم زدالو وسنا جبري بخريستوس يسوس اتفلتنا إنا يهلكنا من مخنش يهلكنا كعب لسنتنا كاي تولدنا تحيزنا أملاك يهلكنا مالتي زعما أملاك زي كونس بزعبا أتي أو زنبر زلو خريستوس إيو يصدق نيرو ጎይታ بهيوت ينبر أب حوالي ጳውሎስ مالتي أب حوالي ጳውሎስ يقلتن سلازنا بزعبا أملاك زي كونس بالعبا أتي أبو زنبر زلو خريستوس إيو يصدق نيرو علامة أملاك أب هيوت حوالي ጳውሎስ نا أحزاب مسبخ زي عشرهم أوعيد أملاك المفروض مزقوانا يكون صد أي تماثرا مجمرتا مس كريستوس مسرخه مالتي ولا حدا يترخبن ولا كو بحنانيا انت فطمقه دحاري بمص مالتي جزا رؤسون هاي حاتتن انتي تدبر ادلي انتي تدبر تدلينا الله خايلو نغويتا اي حديدو كم يوناسي من البات ترى جبرن ويك انا قال كخيد اي فتنن يزبل اتي مغلص مالتي دحرتين اب دماسكو اب وسد منجدي رأي دنجيصو بزعبا هيوتو كحسب فتنن سلازينا بعرب كده أقول هذا عرف تشعر كيف أرسان فلسطين بحريقة أنا دماسكو تملى سيبلون مسوخة النمبر بري النافرهن قويتا انتاي تقبر تدالينا على خابلو قويتا دما تنسي أمون أبدأ كتما أوتو انتاي كم تقبر تقبر كان أو كان أقرأك كنا أقرأك يوم بلو فتي ملأختنا أملاخ لجهونا كل شخصي أبقني أنا عقو يدقف وقع يدالي واللون مالتي عرب تبعي تسمى دلا من البات كرن سينا تكون تقليا أزق أبدلاتا عرف 14 مش انت رأينا لك أبعا تجلت مالتي كأنه من فساو سبكتو مجمر موطائن مسنتانن زلو أقداسنت يري إذا قاع ولا بوتاتنا كهناتون كفبق الله زيارة أبناء جبساوين لمد كوين يرأي نربع معلتي ناب صباعي ويتا ناب قدامات يخدو مالتي كدني أقول قلت مجمارم كنت لك أنا قويت أنا المرحينا يسوس كريستوس دحري تنقتو نربع معلتين نربع عليتين كان جيتونا دحري أقول قلت كم زمالة نزي وزاري مالتي من البات أبوتاتنا له زيارة أنا إذا أخذ هو يقوليو مجمرت أنا بحواليان نت أيكونن كيدو نزي نقر زي خجبر نيرو مهنا فكستنت نيرو وزي تواحي بورلو سنتاي مهان ويتا أخني جيرو كجلجل كم زلوسي كستنت نيرو إذا خاء حابن تقبيت زي كونس حواريناتو كاب أملاك كم زي متصدقاء أمبر كاب سب كم زي كون إيو زقول لحني مهناتو كم زي ناب كريستنا إن مسمات أسي نابتم حواريا أي كدن جناباتهم سلجوا كده من الباب كم تقبيت ويكا هم حابن جاي مسلفون قال خيبلو مالتي إذا خاكم أيكون كذا تيت أوعيتو كم أملاك كم زنبرة دحرجن ناباتهم كم زتتقنن ولا إدمون كم زنبرلون يوزقلت
ድሕሪ 3 ዓመት ከዓ ጴጥሮስ ክሪኦ ናብ ኢየሩሳሌም ደየበ ኣብ ግብረ ሐዋርያት 9 ምዕራፍ 9 ተገሊጹሉ ከምኡውን ያዕቆብ ኣቡን ጳጳስ ኢየሩሳሌም ዝነበረ ሓዊ ጎይታና ኢየሱስ ክርስቶስ ይሪኦ ማለት እዩ ሐዋርያ ጳውሎስ ኣብ ቅድሚ ኣምላኽ ሓቂ ይዛረብ ከም ዘሎ ከዓ ኣጉልሐ ንዓቶም ገሊጹሎም ድሕሪኡ ናብ ሶርያ ቂልቅያን ከደ እዚ እውን ኣብ ግብረ ሐዋርያት ምዕራፍ 9:30 ከምኡውን 11:25 ተጻሒፉሎ ብዛዕባ እቲ ናይ ኢየሩሳሌም ካልኣይ ምብፃሕ ዋላ ሓንቲ ኣይጠቅስን ግን ኣብ ግብረ ሐዋርያት ተጠቂሱሎ ምክንያቱ ነዚ ዘይተጠቀሰ ከዓ ኣብዚ ኣብ ቅድሚ ኣብያተ ክርስቲያን ይሁዳ ኣይፍለጥን እዩ ነይሩ ዓላማ እዚ ምብፃሕ እዚ ከዓ ነቲ ህያባት ሒዝዎ ዝመፀ ዝነበረ ንዕኡ ንምብፃሕ ጥራይ እዩ ነይሩ ይብለና ኣብቲ መግለፂ ማለት እዩ ሓደ ካብቲ ሐዋርያ ጳውሎስ ዝቀረበሉ ዝነበረ ክስታት ንኣሕዛብ ነቲ ሕጊ ክሕድዎ እኳ እንተ ኣእመኖም ንሱ ንባዕሉ ነቲ ኣይሁድ ዘሎ ሕጊ ከም ዝሕሉ ይገልጽ እዩ ነይሩ ከምኡ ዝኾነ ከዓ ነቶም ሃይማኖቶም ዝቀየሩ ሰባት ካብቲ እምነት ጉዙራት ጥራሕ ዝረኽብዎ ዝኾነ ሙሉእ መሰል ክርስትና ከገልግሎም እዩ ነይሩ ወይ ከዓ ንከኣልዮም ሙሉእ እምነት መታን ከይረኽቡ ወይ ከዓ ሙሉእ ዓስቢ መታን ከይረኽቡ ኢሉሲ ኩሉ ኣይነግሮም ነይሩ እዚ ግን ሓቂ ኣይኮነ ስለዚ ሐዋርያ ጳውሎስ ንኣይሁድ ገጽ ንገጽ ከም ዘይፈለጦም እዩ ዝገልጽ ነይሩ ብዛዕባ እዩ ግሪክ እዩ ዝብል ዘሎ እዚ ራይ እዮም ሰሚዖም ናቱሲ ኣብ ግሪክ ከይዱ ዝገበሮ ውዲ ስራሕ ዝፈልጡ እምበር ካልእ ዝፈልጥዎ ብዛዕባኡ የለን ኣብ ፍቅዲ 23 ምእማን ዝብል ዘላ ወይ ከዓ ብዛዕባ እምነት ኢሉ ዝዛረብ ዘሎ ክብል ከሎ ወንጌል ማለት እዩ ኣቀነቅቲ ወንጌል ናይ ምእማን ተግባር ማለት ኣይኮነትን ንምበልኡ ነቲ ለውጢ ስለ ዝተረድኦ እቲ ቀደም ሰጓጉ ዝነበረ ሕጂ ከዓ ከም ጓሳ ኮይኑ ይዓይ ኣሎ ስለቲ ንዓይ እተዋሃበኒ ዘሐጉስ ምስጋናን ኣምላኽ የቅርበሉ ኣለኹ ንሰብ ጋላትያ ማለት ንመንፈስ ካብኣቶም ክሳዕ ክንደይ እተፈለየ ምዃኑ እዩ ዝእምት ነይሩ እቲ ዕውት ኣገልጋሊ ንሰባት ናብኡ ዘይኮነስ ናብ ኣምላኽ ከም ዝውድሱ ዝገብር እዩ ንሳቶም ግን እንታይ ኢሎም እዮም እቶም ኣይሁዳውያን እንታይ ኢሎም እዮም ዝኸስዎ ነይሮም ንዓቶም መታን ንዕኡ ጥራሕ ክጥምቱ ንዕኡ ጥራሕ ክውድሱ ዳ እምበር ናብ እምነት ክርስቶስ ከምፅኦም ኢሉ ኣይኮነን ካብቲ ሓደ ክሲ ዘቕርብሉ ማለት እዩ ንሱ ግን ከምኡ ከምደይኮነ ነቲ ጌያ ክንውድሶ ከለና ብኾንቱ ክብሪ ንፍትኖ ኣለና ብጎይታ ከነመስግን ከለና ግና ነቲ ጌያ ንዕቅቦ ካብ ፈተና ከዓ ንሕኖ ሐዋርያ ጳውሎስ ኣብ መንጎኡን ኣብ መንጎ እተን ኣብ ይሁዳ ዝነበራ ዝርከባ ኣብያተ ክርስቲያን ፅልኢ ከም ዘይነበሮ ከዓ ይገልፅ እዚኣተን ምናልባት ካብ 22 ክሳብ 24 ዘለዋ መሊስና እንተንብበን ዝሓሸ ኮይኑ ይስማዓኒ እተን ብክርስቶስ ዘለዋ ማሕበራት ኣይሁድ ከዓ እቲ ቀደም ዝሰጎጎና ነቲ ቀደም ከዕንዋ ዝደሊ ዝነበረ እምነት ሕጅስ ይሰብካ ኣሎ ክብሉ ጥራይ ይሰማዕ ነበረ እምበር ገፀይ ኣይፈልጣንን ነበራ ብዛዕባአን ንኣምላኽ ከመስግን ሕጂ ግን ፈሊጦን ኣለዋመን ከም ምዃኑ ማለት እዩ ቀደም የሳጎግ ነይሩ ሕጂ ግን እንታይ ይገብር ኣሎ ይሰብኽ ኣሎ ማለት እዩ እቲ ዘኽስሶ ዝነበረ ናይ ብሓቂ ግን እተን ክልተ ነገራትን ተሓንቲ ከም ኣይሁዳውያን ንዓኣቶም እዮም ክኸስቡ ዝደልዩ ነይሮም እምበር ነቶም ኣመንቲ ይኮኑን ማለት እዩ ምክንያቱም ከም መምሃራን መጠን ዝያዳ ከዓ ካብኣቶም መክሰብ ክረኽቡ ዳ እምበር ነቲ እምነት ናይ ክርስቶስ ናብኡ ክመፁ ኢሎም ዝገብርዎ ዝነበረ ውዲት ኣይነበረን ኣብቲ ፅሑፍ እንታይ እዩ ዝብለና ነዚኣቶም መምሃራን ከም ዝኾኑ መታን ክፍለጡ እሞኒ ዝያዳ ክብሪ መታን ንዓኣቶም ውዳሴ ኮን ትዝብሎ ዘሎ ከዓ ነዚ እዩ እሞ ክብርን ምስጋናን እግዚኣብሔር ኣምላኽና ይኹን ፀኒልኩም ስለሰማዕኩምን ከዓ ኣብቲ ትገብሮ ፀሎት እግዚአብሔር ጽን ኢሉ ይስማዕኩም الهوت يسمع لنا أونا نمرتخ مريم زمن أقل قلتكم يبارك እግዚአብሔር
سمعنايو خا قبل بنا 30 100 سنة فريلنا الراي عدينا ممر سارة مزمور تزمري إلي هو تردي إن عم مزمر بس إحنا لنا سبق زمر لنا دينا كتبتني بتصبق غيرك فاي ملكو عندنا كتبت እግዚአብሔር ጓሳዬን አዩ ትብል መዝሙር እግዚአብሔር ጓሳዬን አዩ ዝጎድለና የለም ነጸላይ ሲሮናዩ አሕሊፉ ይሃበናን ንህይወትና በረከት ጸጋ ዘዓደለና አማኑኤል ይክበር ይመስገን ዘሃለወና እግዚአብሔር ጓሳዬን አዩ ዝጎድለና የለም ነጸላይ ሲሮናዩ አሕሊፉ ይሃበናን ንህይወትና በረከት ጸጋ ዘዓደለና አማኑኤል ይክበር ይመስገን ዘሃለወና ጸላኢስ ቆይ جماعة صبغ الله أنت عزماش جماعة دبقات ديالنا اوكي እግዚአብሔር ጓሳዬን አዩ ዝጎድለና የለም ነጸላይ ሲሮናዩ አሕሊፉ ይሃበናን ንህይወትና በረከት ጸጋ ዘዓደለና አማኑኤል ይክበር ይመስገን ዘሃለወና no, I think I'm a quantity for getting more. Khalid felt after Winterland as a mother later season. حنت كزي دغما حنت ازماش مو دينا مهر سارة Okay. እግዚአብሔር ጓሳዬን አዩ ዝጎድለና የለም ነጸላይ ሲሮናዩ አሕሊፉ ይሃበናን ንህይወትና በረከት ጸጋ ዘዓደለና አማኑኤል ይክበር ይመስገን ዘሃለወና زماري ملاخت يسمع لنا زماري ملاخت يسمع لنا آمين مهر سارة زميرن خالوت كأخ زمرا منتي زفلتان تلو خاء صبو غيرو زحازان تلو إلان عديمنا اللو أمو جزية زلنا نفلتان تلينا خاص صبو مع حبتت مزمور كتدل كدو حراي اسك خفتنا سارة حفتي هراي حراي سوري أبوي مرقيت أكيد وسيدركم سقم يلا هو هير ما حراي كفتنا مع سامع سارة حفتي يهو سديد الكله شيء حراي أب نورمال سديد كله أبزا مسج نورمال هاي مزت لي هتي سديد يا مو حراي نجبا أوكي يلا حراي حراي كفتنا እግዚአብሔር ጓሳና እዩ ዝጎድለና የለን ንጸላኢ ሲዒሩልናዩ አሕሊፉ ይሃበናን ንህይወትና በረከት ጸጋ ዘዓደለና አማኑኤል ይክበር ይመስገን ዘሓለወና
ጸላኢ ሰናያት እንክዋግኣኒ ሰይፊ ኲናት ጌሩ ክቆራርፀኒ ስቂልካ ይረኻን ወይ ኣነ እውን ኣይፈለጥክዋን ሓፍተይ ሶሪ صحفتي بالعين برع شو نبر مع أدينا ترحس ولدي أنا ترحس حفتي أنا ويني فتواصل لدخون كسي التليفون كيبل لين مو سداد لك حفتي أنا مدينة علم سداد يا أوكي سوري أبوي مرقيتها جزات فينا لكم يتفني إذا استمتنا لنا دينا سبوا لهم سديد يلا خونا فتنا يبايب እግዚአብሔር ጓሳይናዩ ዝጎልና የለን ንጸላኢ ስዒሩናዩ እህሊፉ ይሃበናን ንህይወትና በረኸት ጸጋ ዝዓደለና ኣማንኤል ይኽበር ይመስገን ዝሓለወና ጸላኢ ሰናያት እንክዋጋኣኒ ኩናት ጌሩ ክቆራርፀኒ ስቂልካ ይረአኻን ኣደንጊፀካየ ንክብሪ በቂዐ በኣኻቦየ እግዚአብሔር ጓሳይናዩ ዝጎልና የለን ንጸላኢ ስዒሩናዩ እሕሊፉ ይሃበናን ንህይወትና በረኸት ጸጋ ዝዓድለና ኣማንኤል ይኽበር ይመስገን ዝሓለወና ኢኒሆ ይጓዝን ከም አንበሳ ሽደን ሕጂ እውን ተኾነ ሰይጣን ኣይሓረፈን ብስሑል ክፅብካ ሎሚ እውን ተገልፀ ብመስቀል እዞ ብስብካይ ገለፅ ኣማንኤል እግዚአብሔር ጓሳይናዩ ዝጎልና የለን ንጸላኢ ስዒሩናዩ እሕሊፉ ይሃበናን ንህይወትና በረኸት ጸጋ ዝዓደለና ኣማንኤል ይኽበር ይመስገን ዝሓለወና ብሓሶት ብዝሙት ብስርቂ ብሓሜት በትረቂቕ መላ ብመናፍቅነት ዓለም ተታሒዛ ምርኮ ሰይጣን ኮይና ተለመና ጎይታ ክትርኢ ምድሓና እግዚአብሔር ጓሳይናዩ ዝጎልና የለን ንጸላኢ ስዒሩናዩ እሕሊፉ ይሃበናን ንህይወትና በረኸት ጸጋ ዝዓድልና ኣማንኤል ይኽበር ይመስገን ዝሓለወና ናይ ምድሓን ምኽንያት መገዲ ኣለካ ብኽዳን ቅዱሳን ብድንግል ኣዴኻ ኣብ ብዙሕ ሽመና ብውሕድ ኣሚንካ ኣብ ብዙሕ ሽመና ብውሕድ ኣሚንካ እግዚአብሔር ጓሳይናዩ ዝጎልና የለን ንጸላእቲ ስዒሩናዩ እሕሊፉ ይሃበናን ንህይወትና በረኸት ጸጋ ዝዓድለና ኣማንኤል ይኽበር ይመስገን ዝሓለወና ክብርን ምስጋናና
ثانك يو ترحسبت تامي مسكن والهوت زماري ملاእኽቲ يسمعلنا እግዚአብሔር ጓሳይና እዩ ዝጎድለና የልቦን ንጸላኢ ሲዒሩልና እዩ ኣሕሊፉ ይሃበናን ንህይወትና በረኸት ጸጋ ዝዓደለና ኣማኑኤል ይኽበር ይመስገን ዝሓለወና ኣዴና መምህር ሳራ ሓብትና መኣዛ ቅዱሳን ኣዴና ሓስ ወልድ ሁሉኹም ቃል ህይወት ዝማሬ መላእኽቲ የስማዓልና ከም ሰማዕኹም ከዓ ዝማሬ መላእኽቲ የስማዓልና ሓራይ ሓብትና ፍረወይኒ እማ مستا مزمورنا بخدسي مزمور داويت مقراف 23 فقرة حدا እግዚአብሔር ጓስ ይዝጎለኒ ይብለኝ ኣብሎ ማዕሻኻ ይውዕለኒ ናብ ዝዓርፈሉ ማይካ ይማርፈኒ እግዚአብሔር መስገን እግዚአብሔር ጓሳ ይዝጎድለኒ ይብለኝ ኣብሎ ማዕሻኻ ይውዕለኒ ናብ ዝዓርፈሉ ማይካ ይመርሐኒ ክብሪ ንዝኽርስሙ ይኹን ቃል ህይወት የስማዓልና ፍረወይና ሓብትና ራይ ካልኦት አሜን ሓንቲ ሓዋ ክለኹ ደኹስኽ ራይ ወስኽ ኣብ መዝሙር ዳዊት 121 እግዚአብሔር ኣብ የማኔት ኢድ ጽላልካ እዩ ፀሓይ በመዓልቲ ወርሒ እውን ብለይታ ይከውቃዕካን እዩ እግዚአብሔር ካብ እከይ ዘበለ ክሕልወካ እዩ ንነፍሰይ ከዓ ክሕልዋ እዩ ሰሓላ ብጣዕሚ ጽቡቕ መዝሙር ምድያብ እዩ ዝብል ኣዒንተይ ናበኽራነ ልዕል ኣለኹ ረድኤተይ ካበይ ዝመጽእ ረድኤተይሲ ካብቲ ሰማይን ምድርን ዝገበረ እግዚአብሔር እዩ ዝመጽእ ንሱ ንእጋረይ ኣየሰናኽልን ሓላውየ ኣይታኸስን ንሆት ንዓይ ዝሕሉ ኣይድቅስን ኣይታኸስን እግዚአብሔር ሓላውየ እዩ እግዚአብሔር ኣብ የማነይቲ ኢደይ ጽላለ እዩ ፀሓይ ብመዓልቲ ወርሑን ብለይቲ ኣይከውዓንን እዩ እግዚአብሔር ንነፍሰይ ክሕልዋ እዩ እግዚአብሔር ካብ ሕጂ ንዘለኣለም መጽአይን ምእታወይን ክባርኽ እዩ ብሓቂ ቃል ህይወት የስማዓልና ፍረወይና ሓብትና እዚ ሓፀርቲ እንተን ጥቕስታት ካብ 5 ዘይበዛሐ እየነ ኣብ ዝኾነ ግዜ ምጽንዑ ንምንታይ ዝጠቕመና ኣብ ዝኾነ ግዜ ኣባስ ይኹን ኣብ ኣየር ይኹን ኣብ ዝኾነ መጽሓፍ ቅዱስ ክንግንጽለሉ ኣብ ዘይንኽእል ሎሚ ሳላ ሞባይል መጽሓፍ ቅዱስ ኣብ ኢድና ኣብ ልብና ክህሎ ግን ዝያዳ በረኸት ክኸውን እሞ እግዚአብሔር ክብሪ ምስጋና ንዑ ይኹን ሃራይ ካልኦት ንጸላኢ ኣሕሊፉ ይሃበናን ንጸላኢ ሲዒሩልና እዩ የሕሊፉ ይሃበናን መዓልታዊ ካብቲ ንፈልጦን ዘይንፈልጦን ካብቲ ንዝክሮን ዘይዝክሮን ተጻብኦ ርኩሳት መናፍስትን ሓደጋታትን ንዓቂቡ እንደዘየሳግረና ብህይወት ኣይመሃለናን ኢሉ ንጸላኢ ሲዒሩልና እዩ ኣሕሊፉ ኣይሃበናን ኢሉ ካብቶም ቅዱስ ቤተ ክርስቲያን ረድኤት ኣምላኽ ትዝክረሉ ንዳንኤል ካብ ኣፋናብስቲ ንኣናንያን ንኣዛርያን ንሚሳኤልን ካብ ጉህሪ ሓዊ ንሶስና ካብ ኢድ ረበናት ንይስሐቅ ካብ ብልሕሴፍ ዘድሓንካ ምድሓን ይስራሕኻ እንዳበለት ያ ቤተ ክርስቲያን ብፍላይ ሰሉስን ሓሙስን ኣብ ትሊጦን ነዚ ብዝያዳ ተዘክር እሞ ንጸላኢ ስዒሩልና እዩ ኣሕሊፉ ይሃበናን ንህይወትና በረኸት ጸጋ ዝዓደለና ኣማኑኤል ይኽበር ይመስገን ዝሓለወና ኣማኑኤል ይኽበር ይመስገን እዚያታ ናይ ኣምልኾ መዝሙርና ማለት እግዚአብሔር ይኽበር ይመስገን ዝሓለወና ውዕለቱ ግን ኣብ ላዕሊ ኩሉ ተዘርዚሩሎ ማለት ራይ ካልኦት ንህይወትና በረኸት ጸጋ ዝዓደለና ሕጊ ብመሲኡ ሓቅን ጸጋን ግና ብኢየሱስ ክርስቶስ ኮነ ንሱ ከዓ ካብኡ ከዓ ጸጋ ኣብ ልዕሊ ጸጋ ተቐበልና ኢሉ ንህይወትና በረኸት ጸጋ ዝዓደለና ኣማኑኤል ይኽበር ይመስገን ዝሓለወና ራይ ካልኦት ስለ መዝሙሩ እግዚአብሔር ዝተመስገነ ይኹን
حراي لومي كم فقاد እግዚአብሔር መልእክቲ ሐዋርያ ቅዱስ ጳውሎስ ናብ ሰብ ገላትያ ምዕራፍ 1 መእተውን ምዕራፍ 1 ሓውና መምህርት ማርያም ጽቡቕ ገሮም እዮም ገሊጾምልና ናይ በሓቅብ ልብና ይሕድሮ ዘመን አገልግሎቶም ይባርኽ ከተርጉሞ ጽሕፎ ከተዳልዎ ክንደይ ጊዜ ወስድ ኩላህና ንፈልጠይና ግን ንእግዚአብሔር ንቤት እግዚአብሔር ዘዓየ ኸዓ ዋጉ ዕጽፍን ድርብን እሞ ሴተ ጻድቃና ህዝበተ ንኽፈሎም ሕራይ ካብዛና ኢሎሚ ወይ ካብ ዝሓለፈ እዚኣ ስተንቲነ እዚኣ ተረዲኣትኒ ንብሎ እንተሎ ከምኡውን እዚኣ ኣይበረህትለይን ክበረሃልና ኣለዎ ንብሎ እንተሎ ብፍላይቶም መምህርት ማርያም ምስ ወድኡ ዝኣተኹም ዘይሰማዕኹም እንተሊኹም ራይ ስለ ቃላት እግዚአብሔር ዝተመስገነ ይሁን ጳውሎስ ሐዋርያ በኢየሱስ ክርስቶስ በተኻሙታን ዘተንስኦ እግዚአብሔር አቦና እምበር ካብ ሰብ ወይ ብሰብ ዘይኮነ ኩላህና ከም ንዝክሮ ጽቡቕ ገይሮም ከዓ መምህር ከም ዝገለጹልና ሐዋርያነት ናይ ቅዱስ ጳውሎስ ካብ ሰብን ብሰብን ኣይኮነን እዚ ዝኾነሉ ምኽንያት ከዓ መምህር ምሂርዎ ሰባኺ ሰቢኽዎ ዘይኮነስ ኣብ በረኻ ደማስቆ ንቤተ ኣምላኽ ከፍርስ ንኣመንቲ ክርስቶስ ከሳጉግ ካብ ሊቃነ ካህናት ስልጣን ኣብ ርእሲ ስልጣን ፈቃድ ኣብ ርእሲ ፈቃድ ወሲኹ ክኸይድ ከሎ ኣብ መገዲ ብጸዳል ብርሃን ጎይታ ኢየሱስ ክርስቶስ ዝግለጸሉ እዩ ከምቲ ዝዓየሎም ዝነበረ ብጸዳል ብርሃን ተወቂዑ ምስ ወደቐ እንዳጎዩ መጺኡ ከልዕልዎ ይግባእ ነይሩ ምክንያቱ ምስኡ ሰባት ነይሮም እዮም እቲ ዝኾነ ነገር ግን ይፈልጡ ኣይነበሩን ይሰምዑ ነይሮም ግን ኣይረኣዩን ይርእዩ ነይሮም ግን ኣይሰምዑን ዝበለ ኣብ ግብረ ሐዋርያት ምዕራፍ 9 ምዕራፍ 26 እዚ ታሪክ ዝሒዝልና ኣሎ ድሕሪ 3 መዓልቲ ግን ሓደ ድምፂ ሰሚዑ ብትወዲቑ ዘሎ ማለት 3 መዓልትን 3 ለይትን ክትወድቕ እሞ ኣብ በረኻ ዝብላዕ የለ ዝስተ የለ እንታይ ኮንካ ዝብል የለ ቀሊል ነገር ኣይኮነን ማለት ኣንብብ ኣቢልናያ ጥራይ ከይንሓልፍ ማለት ድሕሪ 3 መዓልቲ ግን ሳውል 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 ድምፂ ምስ ሰምዐ ንስኻ መን ኢኻ እንታይ ክገብርከ ትደልየኒ ኣለኻ ኢሉ ምክንያቱ ጳውሎስ ኣብቲ ግዜ እቲ ሳውል ክርስቶስ ዝበሃል ቅድሚ 9 ዓመት ብሕጊ ዝተቐትለ ገበነኛ ዓማጺ ሽፍታ ከምኡ ምዃኑ ሃይማኖት ኣቦታቱ ዘጥፍእ ዝጻረር ከምኡ ምዃኑ ዝፈልጦ እምበር ኣብ ጸዳል ብርሃን ዝነብር ብጸዳል ብርሃን ዝገንሕ ምዃኑ ይፈልጥ ኣይነበረን ስለዚ ከዓ ቅድስት ቤተ ክርስቲያንና ፈሊጥና ብድፍረት ከይፈለጥና ብስሕተት ብኸፍኣት ኮነ ብተንኰል ልቢ ዝበደልናዮ ኃጢአት በደል ይቅረበለልናቱ ክብሪ ንዝኽሪ ስሙ ይኹን ጎይታናን መድሓኒትናን ኢየሱስ ክርስቶስ ኣነ እቲ ንስኻ ትሰጎ ዘለኻ ክርስቶስ እየ ኣብ ብልሒ ሴፍ እንተረገጽካ ንርእስኻ እዩ ዝገደካ ኢሉ እግርና ኣብ ሴፍ ተዳቐሚድናያሲ ሴፍ ወላ ሓንቲ ከውኒ ምቑራፅ ይስርሑ ማለት ኣብ ብልሒ ሴፍ እንተዳሓርሓርካ ንርእስኻ እዩ ዝገደካ ኢሉ ከቢድ መጠንቀቕታ እዩ ማለት ሽዑ እንታይ ክገብር ኢኻ ትደሊ ምስ በሎ ግን ንዓይ ብምእማን ድሕነት ክረኽቡ ምስ ቅዱሳን ርስቲ ክመቐሉ
كاب سلمات نبرهان كاب سيطان ناب እግዚአብሔር كملسو أعينت لبونهم كتكفتلهم إلا أخذ الله خوي سلازم بخمس جباب بفولي جباب يتسويه سلازم خايو كاب سب بسب زي كونيلو هواريا بإيسوس كريستوس بتخاموتان زتنسوق እግዚአብሔር أبو نمبر كاب سب ويس بسب زي كونيل سلغالاتو እግዚአብሔር استمسجنا يهون أبتين وكسلو أبزن ملك زي اندهر بلنا أصواوعو كمي كمز مسألة نقول لنا تناو أزبلن إذا تقصاد نركب مالتي كلاتهم مسايد اللو أحوات دما نام محبرات قلاتيا سلام يقول كاب እግዚአብሔር أبونان كاب تخم فقاد أبونا أملاخ أبزا كابزا زلا أكيد علم من تغد حنا نايلو بسر حياتنا نفسه ذهب قويتنا يسوع كريستوس سجان سلامن يورد لكم كابزا زلا أكيد علم من تغد حنا نايلو بسر حياتنا نفسه ذهب قويتنا يسوع كريستوس سجان سلامن يوردكم كبرين زخرسهم يخون تجزينا يقبعيو ساب تدالو يه زستنتنكم انتلو قبلكم أبزتاتو قبله أنا خمسة في التندخ أرى هبنا تنين أبدأ يقول إيش الدشدار شو عتل قطع عسرته كابتي بتاع أستاذ تسوعكم كان زقطيفكم نابك هذا وانجيل مقلباتكم يجر من الله مثلثي إذن جالس زعجر من نتي وانجيل كريستوس كل وطوة زدالين كم زلوا مالتي مبر قال وانجيل سي أيقونن حج مزي زلنا يندي خستك كبرت أني حب እግዚአብሔር ከቀይረና አንተ ደሊስ ቀሊል ይንዑ ኢለ እንዲ ሓሲበ በረከት ካብ ሓጢያቶም እዩ ካብቲ መንገዲ ጌጋ ናይ ጌጋ ወንጌልስ ናብቲ ቁኑዕ ወንጌል እንዲመሪስዎም ዘሎ ከምኡ እንዲያተረዳእኒ ሕጂ ምስ ደለናዮ እንዲኽርኢ ፀኒሐ ከስተንትና ፀኒሐስ እግዚአብሔር ፈለናይ ፈቃድ ይኹን ንዓና ከዓ ከምኡ ከይረና ሓንቲ ኣብ ኣኽስታይ ገይረሽ ከምዚ ካብ ውድቀት ካብቲ ድወደቕናዮ ኣተሲስ እግዚአብሔር እንተፈቂዱስ ወላ ሓንቲ ቀሊል ምዃኑ ንዕኡ እንተፈቂዱስ ክልውጠና ከም ዝኽእል ካብቲ ፀጋም ናይ የማን ክቅይረና ከም ዝኽእል ኣፍታ ናይ ቁጥር 7 ከዓ ወንጌል ሓንቲ ምዃና በቃ ወንጌል ኣይትልወጥኒ ሓንቲ እያ ቃል ኣምላኽ ሓንቲ እያ ካብቲ ሰባኽን ካብቲ ሰዓብን እንተዘይኮይኑሲ ሓንቲ ምዃናታ ወንጌል በቃ እቲ ቃል ኣምላኽ ሓንቲ እያ በቃ ናይ ኣመሃህራ ናይ ኣረዳድኣናን ፀገም ጥራሕ እዩ ኢለ ሓንቲብ ፀኒ على هواي قصر 10 تخاتي أفتح قصر 10 تخا أنت يللوس حجي خان سبدو ويس نعم لا خيبه زبل زلهو ويس نسب كحجوس يدلي زلهو جنا نسب كحجوس أنت زدلس بارا خرستوس أي مكان كنيرة حجي خان إحنا قبل زنحة حجي خان إحنا دبزح أنا كم نبدي نفسي كوس داخل خوسي بزح جديس نسب كيا كم زخيا قيمو كم زخيب لن يقاسي سكوت حق كان حقوس نصور حي بزح كاب جدي أبيه كي كان حقوسي كيب لنا دس كبلو كسعت زي دلخا دي ساعة ساعة كبلني تاي أفتنا ورايسي تحقوسات نسيت دس هاي ولا ناي ساعة ساعة اللي كبلني كات كي دلخا مش أنا نع خندت أجمع كهولو نتسب كم زي جبر اللي كبلني كاس أبز هي وتنابزنا أبزنا نفسي كخير كله خسي نسب نحقوس هاي بزح النسب لنا نفرحوا نسب كن حقوسنا نقولون እግዚአብሔር ንገሮሲ كم تاب قدر شدشتس كافت زلنا يوجيجاس نافت قنع كم الناس قليلين يوريلس ناب أخا حسب صنيحه እግዚአብሔር መስገን እግዚአብሔር መስገን ዓቢ ኣስተንትኖ ኢኺ ኣስተንቲንኪ ሓብትና ትምኒት ኣብ ካብቲ ብጸጋ ክርስቶስ ዝጸዋዓኩም ከም ዝቐልጢፍኩም ናብ ካልእ ወንጌል ምግልባጥኩም ይገርመኒ ኣሎ እዩ ናቱ ወንጌል ሰቢኹ ቤተ ክርስቲያን ኣዳልዩ ኣገልገልቲ ቀቢኡ ናብ ወንጌል ዘይበፅሖ ኣብፂሑ ናብ ኢየሩሳሌም ምስ ተመልሰ ሐዋርያ ቅዱስ ጳውሎስ ጽቡቕ ገይሩ ዝገልጾም ቢጽ ሓሳውያን ይብሎም ናይ ሓሶት ኣሕዋት ይብሎም ማለት ከም ዝጸላእ ኸይብልሲ እተቃቅማ ቃሉ ናይ ሓሶት
ስለዚህ ብድሕሪኡ ወንጌል ብዘይ ኦሪት ጥምቀት ብዘይ ግዝረት ኣይከውንን ኢሎም ናብ ሕጊ ኦሪት ክመልስዎም እዮም ስለዚህ ንሕናስ ከምዚ ምሂርና ሐዋርያ ጳውሎስ ወንጌል ከዓ ከምዚ ዝብል ኣብ ክንዲ ዝብል ግን ሽዑኒ ሽዑ ነቲ ዕግርግር ክሰግርዎ ይከኣሉን ማለት እዩ እዚ እውን ገለ ዘዕገርገርኹም ነቲ ወንጌል ክርስቶስ ክልውጥዎ ዝደልዩ ከም ዘለዉ ማለት እምበር ካልእ ወንጌል ኣይኮነን ወለድና እንታይ እዮም ዝብሉ ዘራጊት ማይ ዘላተንሲ ፅሩይ ማይ ነይሰትያ እዩ እቲ ባህሪ ካብ ምንታይ እዩ ብዙሓት ኣለዋ ሃንደፍ ኢለን ዘይሰትያ ኣብቲ ሩባ ኣብ ክንዲ ከይሰትያ ስቕ ዝብላ ግን ቀቅድምተን ዝሰትያ እንዳኸዳ ነቲ ማይ እንታይ ገብሮ ይዘርግኦ ማለት ሕጂ ኩሉ ግዜ እቲ ሰብኡት ኩኑ ኣብቲ ዝሓለፈ ጽኑዓት ኩኑ ሰብኡት ኩኑ እንዳበለ ዝረኣዮ ኣብ እምነትና ርድኢትና ኣብቲ ዝፈለጥና ኣብቲ ተረዳእና ሓቂ ክንጸንዕ ፍልጠት የድልየና ክንጸንዕ ጸሎት የድልየና ስለዚ እዞም ሰባት እዚኣቶም ሰብ ገላትያ ግን መጺኦም እዞም ሰባት ከምኡ ምስ በልዎም ቀልጢፍኩም ኢሉ ኣሎ ካብቲ ዝፀዋዓኩም ካብቲ ብጸጋ ክርስቶስ ዝፀዋዓኩም ከም ዝቀልጢፍኩም ናብ ካልእ ምግልባጥኩም ይገርመኒ ኣሎ ምክንያቱ ኣብ ላዕሊ እንታይ ኢሉ ኣሎ ካብዛ ዘላ ኣኪታ ዓለም ምእንቲ ከድሕነና ኢሉ ብሰሩ ሓጢኣትና ነብሱ ዝሃበ ኢሉ ማለት ስለዚ እዚ ከዓ ዘዕገርግርኹም ኣለዉ ነቲ ወንጌል ክርስቶስ ክልውጥዎ ዝደልዩ ከም ዘለዉ ማለት እምበር ካልእ ወንጌልሲ ኣይኮነን ዳሕራይ ውሳኒኡ ንዓና ውሳኒኡ ከምታ ሓብትና ዝገለጸትልና ጽቡቕ ኣስተንትና ያስተንትና ሓብትና ትምኒት ንሰብ ክሕጉስ እንደ ዝደልስ ባርያ ክርስቶስ ኣይምኾንኩን ስለዚ ኩሉ ግዜ እግዚኣብሔር ከንታይ ይበል ቃል እግዚኣብሔር ከንታይ ይዝብል ሕጊ ቤተክርስትያን ከንታይ ይብል ስርዓት ቤተክርስትያን ከንታይ ይብል ኩሉ ግዜ እዚ እንተዳይልና ምናልባት ብሰባት ዘይተቐባልነት ክህልዎ ኾን እዩ ብሰባት ካልእ ግብረ መልሲ ክመጽእ ክእል እዩ ግን ኩሉ ግዜ ክንብሎ ዘለና ንሰብ ክሕጉስ እንደ ዝብልሲ ባርያ ክርስቶስ ኣይምኾንኩን እዩ ስለዚ እንታይ ዝብል ዘሎ ኣነስ ንክርስቶስ ክሕጉስ ቤተ ክርስቶስ ዝሕጎሰሉ ድሕነት ነፍሳት ከዓ ወንጌል ንሰባት ክሰብኽ ነፍሳት ከዓ ክድሕና ጎይታ ክሕጎስ እምበር ንሰብ ክሕጉስ እንተ ዝደልስ ባርያ ክርስቶስ ኣይምኾንኩን ቃል ህይወት የስማዓልና ኣብትና ትምኒት ብጣዕሚ ጽቡቕ ሕራይ ካልኦት ሕራይ ሓውና ዶክተር ክፍላይ እሺ ቀኒለ ኣቦና ኣብ ቁፅሪ 6-7 በኣ ክቕፅል ሕራይ ብጣዕሚ ጽቡቕ እሺ ካብቲ ብጸጋ ክርስቶስ ዝፀዋዓኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም ይገርመና ኣሎ እዚ እውን ገለ ዘዕገርገርኹምን ነቲ ወንጌል ክርስቶስ ክልውጥዎ ዝደልዩን ከም ዘለዉ ማለት እምበር ካልእ ወንጌልሲ ኣይኮነን በቲ ኣነ ደስተንተንኮ መገዲ መልእኽቲ ናይዘን ክልተ ጠቕስሳት በዚ ናብ ካልእ ወንጌል ምግልባጥኩም ይገርመኒ ዝብል ሓረግ ክጽሞቕ ይኽእል ነቲ ምግልባጦም ዘገርም ዝገብሮ ከዓ ብምቕልጣፉን ነቲ ወንጌል ክርስቶስ ክልውጥዎ ዝደልዮ ምንባሮም እዩ ምቕልጣፉ ብምባሉ እቲ ግዜ ክንደይ ዝኣክል ኮን ይኸውን ዝብል ሕቶ ስለ ዝመፀኒ መጽሓፍትን ኢንተርነትን ብምግልባጥ ምፍላጥ ሓሰስ ኢለ እቲ ልክዕ ንውሓት ግዜ እንተዘይፈለጥናዮ እኳ ነቲ ቅዱስ ጳውሎስ ናብ ገላትያ ዝተጓዕሰሉን ነዚ መልእኽቲ ዝፀሓፈሉን ዓመታት ማለት ኣነ ዝረኸብክዎ ጽሑፍ መዓስ ከም ዝተጻሕፈ ርጉፅ ኣይኮነን ዝብል እየ ረኺበ ግን ከም መምህር ዝመሃሩና ሎሚ
መንጎ ፈረቃ ሓምሳታት ኣቢሉ ኢሎም ሂቦምና ስለዚ ቅዱስ ጳውሎስ ሐዋርያነቱ ዝጀመረሉ ከዓ ካብ 40 ስለ ዝኾነ ነዚ እታት ኣብ ግምት ብምእታው እቲ ቀልጢፍኩም ዝብሎ ዘሎ ካብ 15 ዓመት ኣይነውሕን ኣዝዩ ዝሓፀረ እውን ክኸውን ይኽእል ማለት እዩ እቲ ቀልጢፎም ምልዋጦም ብዘይ ምቁራፅ ብምክንያት እቶም ንወንጌል ክርስቶስ ክልውጥዎ ዝደልዩ ደስዓቦ ፈተናታት ናይ ሃይማኖት ክርስትና ኣቦታት መንፈሳዊ መምርሕን ኣካያድን ሰሪዖምልና እቲ እንመሃሮ ሃይማኖት ኣቦ ኦርቶዶክስ ከዓ ሓደ ውፅኢት እቲ ኣገልግሎቶም እዩ ስለዚ ኣብ ውሽጢ 15 ዓመት ምግልባጥ ካብ ኮነ ኣብዚ ግዜና ድሕሪ 2000 ዓመት እሞ ከዓ መምህራን ኢና ባህልትን ንኩሉ ንፈልጥ ኢና ኢልና እንመሳስለሉን ዝበዝሓሉ ግዜ ናይ ኣመንቲ ምንድልሃፅ እንተረኣና ሓድሽ ኣይኮነን ዘገርም እውን ኣይኮነን የግዳ ከምቲ ተደጋጊሙ ዝጥቀሰልናን ኣብ ቀዳማይ ቆሮንቶስ ከዓ ዝተምሃርናዮን እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ዝብል ብእምነትና ፀኒዕና ንክንጓዓዝ እሞ ንነፍስና ክንዕቅብን እንተፈቐዶ ንኻልኦት ንበረኸት ክንከውንን እግዚኣብሔር ምስ በዓሉን መንፈሱን ይፀግወና ኣሜን ኣባኹም ኣሜን ብጣዕሚ ፅቡቕ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ብዙሕ ግዜ ካብዛ ኣኪተ ዓለም ክብል ኣብ ዘለናዮ ግዜ ስኻ ዶኻ በዓል ክርስቶ ፈሊጥካ ንልዕሌኻ ብዕድመ ንልዕሌኻ ዝኾኑ ብማዕርግ ንልዕሌኻ ንዝኾኑ ብፍልጠት ንልዕሌኻ ዝኾኑ ሰባት ኣብነት ክገብርዎም ዝደልዩ ሳቶም ኣብነት እንዳገበሩ እንታይ ገደሰካ ካብ ሰብካ ደፈሊጥካ ኢኻ ስኻ መን ኮንካ ኢኻ ከምዚ ትብል ብዙሕ ነገር ምዕግርጋር ዝበዝሖ ዘመን እዩ ብርግፅ ማለት ስለዚ ሐዋርያ ቅዱስ ጳውሎስ እቲ ውሳኔ ክውስን ከሎ ሰብ ይትረፍሲ መልኣኽ እንተኾነ እውን እዩ ምክንያቱ መልኣኽ ብርሃን መሲሉ ክመፅእ ከም ዝኽእል ነጊርና ኣብ ካልኣይ ቆሮንቶስ ርኢና ኣለና ስለዚ ይትረፍ ዶ ኣነ ፈልጥ እየ ኣነ ክእል እየ ኣነ ስልጣን ኣለና ኣነ ግዜ ኣለኒ ዝብልሲ መልኣኽ ካብ ሰማይ እንተመፂውን ካብዚ ወንጌል ካብዚ ድሕነት እዚ እንተሰቢኽልኩም ንሱ ውጉዝ ዝኾን እዩ ስለዚ እታ መልእኽቲ ከምታ ሓውና ዶክተር ፍላይ ዝበልና ክንፀንዕ መጀመርያ ክንፈልጦ የናይ ተሓቂ ንፈልጦ ማለት ተቀዳሚት ነገር ተሓቂ ንፈልጦ ሓቂ ምስ ፈለጥና ከዓ ነቲ ሓቂ ንዋጋ ንምኽፋል ኣብቲ ሓቂ ንምፅናዕ ከዓ ንኩሉ ረብሓታት ንኩሉ ዝምድናታት ከዓኒ ምክንያቱ ክብሪ ንዝክርስም ይኹን ኣዴኻ ሓውኻ ሓብትኻ እውን ከይተረፈ እንተዳኢሉሲ ንዓይ ኣይበቅዕኒ እንተዳኢሉስ ካልእ ዓርከ መሓዛ ካልእ ዘመድ ካልእ መሳርሕቲ ካልእ ሓላፊ እውን ኣው ተጠቃሊሉ ኣሎ ማለት እዩ እሞ እግዚኣብሔር መስገን እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ኣምላኽ እምን እዩ መዋፅኦ ምእንቲ ክትቅሉስ ኣብ ፀበባኹም ዘበለ ኩሉ መዋፅኡ ገይርልኩም ኣሎ እዩ ኣራይ ሓውና መምህርቲ ክማርያም ናባኹም أنا كون حراي هو وريا دكتور صقاف هو حراي غريتا እግዚአብሔር ይደግፍኩም መምህር ተኽሉ ሰላም ከመይ ኣምሲኹም ኣቦታት እግዚአብሔር መምህር ተኽሉ ኣብኣያ ናተይ እውን ሕቶሲ ኣብዘን 6 7 8 ኤን ዳርጋ ሓንቲ እቲ ካልእ ወንጌል ምግመጣልኩም ክብል ከሎስ ወንጌላት ኣብቲ ግዜ እቲ ብዙሓት ነይረን ማለት ድዩ ከምዚ ሕጂ ዘሎ ኣብዚ ግዜ እዚ ነናቱ ትርጉም እንዳሃበ ነናቱ ንትርጎመሉ ግዜ ኢና ዘለና ኣብቲ ግዜ እቲ ግን ውሑዳት ኮይኑ ይስማዓኒ ነይሩ እሞ ካልእ ወንጌል ንምንታይ ኢሉ ፀዊዕዎ
ካልኣይ ከዓ ኣብቲ ግናኸ ኣብታ ሻምናይቲ ግናኸ ንሕና እኳ እንተኾንና ወይስ መልኣኽ ካብ ሰማይ መልኣኽ ካብ ሰማይ መፂኡሲ ካልእ ወንጌል ናይ ዝሰበኸሉ ተኣምራት ስለ ዝነበረ ድዩ ኣብቲ ግዜ እቲ ዋላስ ንሓፈሻዊ ንመጠንቀቕታ ነቶም ኣብኡ ዝነበሩ ኣብቲ ግዜ እቲ ዝነበሩ ኣህዛብ ዝምህሮም ዝነበረ ኣብ እንከ በርሃለ ይደሊ ካልኣይ ከዓ እዛ እኪት ዓለም ኩሉ ግዜ ሲ ትዝሓለፈ ግዜ ይሓይሽ ነይሩ ዘመና ቦታትና ይሓይሽ ነይሩ እንዳበልና ኢና ኩሉ ግዜ እንተኣሽም ነበር እኪት እንተ ነይሩ ኣብቲ ግዜ እቲ ሲ ካብዚ ሕጂ ዘለናዮ ከነወዳድሮ ከለናስ ከመይ ሰኔን ክበርሃለ ይደሊ እሞ ካልኦት ይስማዕና ቦታትና ይቐኒና አሜን አሜን ሓራይ ሓውና መምህር ተኽሉ ናባኹም ካልኦት ይስማዕና ደሓን ከና ናይ መጀመርታ ክልተት ናይ ዳክተር ፅጋብ ክወስዶ እቲ ካልእ ወንጌል ዝብሎ ዘሎ ካልእ መሰረተ እምነት ዝሓዘ ማለት እዩ ምክንያቱ ክርስትና ዘይኮነ ሕጂ እቲ መክሰስታት ዝነበረ ወና ሃዋርያ ጳውሎስ ዝጀመሩሉ እቶም ናይ ሓሶት መማህራን ዝበሃሉ ክብረት ንዓቶም ንምርካብ ሓደ ግዝረት ኣድላይ ከም ምዃኑ ክልተ ቀዳመይቲ ሰንበት ከብዕሉ ከም ዘለዎም ሓድሽ ወርሒ መብዓል ክገብሩ ከም ዘለዎም ብዙሕ ከምኡታት የእሱ ስለ ዝነበሩ እቲ ናይ ደም ክርስቶስ ብቑዕ ከም ዘይኮነ ገይሮም ዝርእይዎ ነይሮም ነዚ ከዓ እቲ ካልእ ወንጌል ዝብሎ ዘሎ እተፈለየ ወንጌል ዝብሎ ዘሎ ነዚ እቲ ካልእ ወንጌል እንተ ደኣ ኮይኑ ግን ሓደ ዓይነት መሰረተ እምነት ኮይኑ ወይ ከዓ ካልእ ትርጉም ዝሓዘ ሕጂ ወንጌል ማቴዎስ ወንጌል ማርቆስ ወንጌል ዮሃንስ ከምኡ ኢልና እንተ ደኣ ኺልና እዚ ካልእ እተፈለየ ወንጌል እንተ ደኣ ኮይኑ ግን ሓቂ ዘይብሉ ወይ ከዓ ሕውስዋስ ዘለዎ ዝያዳ ኣብ ካልእቲ ዝሓዘትያ ካልእ ወንጌል ነይሩ ድዩ ኣብ መጌታ ህብሩና ነይሩ እዩ ግን ዝያዳ ናብኦም ክገድፈ ካልእ ትወት ትስማዕና አሜን ንሕና ኩለኹም ግለፅዎን ደበና መምህር ተኽሉ ማርያም ናና ናባኹም ዳኣሳት ላሕን እግዚአብሔር መስገን ሽዑቶም ሃዋርያት ክጽሕፉ ከለው ማዕረ ማዕሪኡ ሰይጣን ስለዘይዓርፍ ማዕረ ማዕሪኡ ወንጌላት ወንጌል ቶማስ ወንጌል ይሁዳ ዝብል ይጽሓፍ ነይሩ ኣብ ጉባኤ ንግያ ብዛዕባ ቅዱሳት መጽሓፍቲ ኣብ ዘተየሉ ጉባኤ ከኣኒ ንመጀመርያ ግዜ ኣብ ምዕራፍ 2 ንሳዮም ጉባኤኦም ንሳዮም ሓጊጎም ዘለው ማለት ስለዚ ናይ ብሉይ ኪዳን ይኹን ናይ ሓዲስ ኪዳን ይኹን ኣጽሪዮም መንፈስ ቅዱስ ዝነፈሶ መጽሓፍቲ ቅቡል ገይሮም ነቲ ቅቡል ዘይኮነ ከዓ ሽዑ ኣውጊዞሞ ማለት ሕጂ እውን ክንረኽቦ ንኽእል ኢና እቲ ወንጌል ይሁዳ ዝብል ወንጌል ቶማስ ዝብል እንታይ ዝብል ፖፕ ሽኖዳውን ፀጎኦ ምሕደረና ንዑ ሙሉእ መልስነት መጽሓፍ ገይሮም መልሲ ሂቦም ልለው ክንረኽቦ ንኽእል ኢና ማለት እዩ ንሕና እኳ እንተኾንና ወይስ መልኣኽ ካብ ሰማይ መጀመርያ ስሕተት ብሰማይ ወሪዱ ማለት እዩ መበቆል ናይቲ ስሕተት እቲ ዲያብሎስ ንኣዳምን ሔዋንን ከስሕቶም ከሎ ኣብ ስጋ ከይሲ ተሰዊሩ ሓላይ መሲሉ ደንጋፂ መሲሉ እዩ ኣስሒትዎም ማለት ንኹሉ ዝግበር ምንጭታት ከኣብቲ ውሽጡ እቲ ካልእ መንፈስ ኣሎ ስለዚ ከዓ እዩ ኣብ ዝሓለፍናዮ ካልኣይ ቆሮንቶስ ምዕራፍ 13 መልኣኹ እንተኾነ ካብ ሰማይ መልኣኽ እውን ንባዕሉ ዲያብሎስ እውን ከም መልኣኽ ሰማይ ከም መልኣኽ ኣምላኽ መሲሉ ይመፅእ እሞ እዚ ኣየገርምን እዩ እቶም ኣገልገልቲ ዲያብሎስ ከዓ ኣገልገልቲ ክርስቶስ መሲሎም እንተመፅኹም በዛ ኣይትጠበሩ እዩ ኣብታ ካብዛ ኣኪት ዓለም ትብል ኣብ ነፍሲ ወከፍ ዘበን ናቱ ዝኾነ ጾር ናቱ ዝኾነ ጸጋ ኣለዎ ብርግጽ እቲ ዝነበረሉ ግዜ ፍሉይ ዝገብሮ ግን እቶም መራሕቲ ሃይማኖት ኣዒንቶም ዓዊሩ ኣዒንቲ ልቦም ዓዊሩ ክሳብ ንጎይታ ኢየሱስ ክርስቶስ ይሕሊፉ ዝሃብሉ ግዜ እዩ ማለት ንኹሉ ዝገብሮ ዝነበረ ሓቂ ንኹሉ ዝገብሮ ዝነበረ ተኣምራት ንኹሉ ዝገብሮ ዝነበረ ምሕዋይ
نزو كله زقبرو نبر قديفهم نخسقل مئزازهم يو اتزخفه نتي مقابر محتم غيرهم له نساتهم بينهم كي كفتوه ناي بيلاطوس محتم أولو بيلاطوس بينو كي كفتو إذا غيرهم له محتم مقابر بحيتهم وتسيو كنسو دك مزامرت مزيوم ليت بسار بليت سار يقوم بولنبر تسيو خيتو بلو زبل كابزي ويتا اسكريستوس دغاغيمو كابزي حاتن عماصن ولدو يبل مالت ስለዚህ ናይቲ ዘበንቲ ዝነበረ ክፍኣት ኣብ ናይ ጎይታ ኢየሱስ ክርስቶስ ዝገበርዎ ፍርዲ እሞ ከዓ ዘይኣመንቲ ኣህዛብ ህላዊ እግዚኣብሔር ዘይኣምኑ ከይበሃል ከዓ ንእግዚኣብሔር ዝኣምኑ ኣብ ኣገልግሎት ኣብ ቤተ ኣምላኽ ዘለው ነዚ ኩሉ ከስተንትን ከሎ እዩ ካብታ ዘላ እኪታ ዓለም ምእንቲ ከድሕነና ንሱ ሂወቱ በጃ ሃበ ኢሉ ዝገለፆ ማለት እዩ ተመልሽ ይኸውን ተስፋ ገብር ሓውና ዶክተር ፅጋብ هو تملسي بنا قاليوت يسمعنا زي نخلنا قاليوت يسمع لنا سلتسات فوقن قبل بنا مسجن الراي قالوت حبتنا تمنيت جليسات تاعب كسر عسرته نسبك حقوس ندزبلسي باريا كريستوس هاي مخونكن كله نسبك نحقوس قبوناي نسبك نحقوس جن قبونا بمقبارنا نإجابير بمحقوسنا نبيت أملاخ بمعياينا سناي نجار بمقبارنا نمبر سناي بزي كونه نسبات كنحقوس كنبل كابت سناي زخونا ني أملاخ كنرحقينا نفسنا أخون قدينا موزي قلبت بت زبل زحلو زبن بعلمن بزحو بعلمن يمسحب جزية بعلمن يمسلتهم أنا حق زي كونس مسمن تخون كاي أنا عكاز خيل مسمن تخون كاي هاد الله كاتركب أبزبل زبني نازل لنا موت هاوس ثانية نبي حق طلبوا غير أستنتيناتا نسب كحقوس ندازبل سي باريا خريستوس أي مخون كونين الرأي كالوت الرأي حونا دكتور كفلاي حنت عطلت نابنا الرأي أبي الجلس قصر عندك ونتخون أبتي ناب مسكيف هذا أنحلو يترس هو تاعتي أب قصري أسر شو أتن يا أسر شو منتن أسر شاتن هو أب أسر شو منتن مسكيفها خلالها خم خدي بنقرنا أب أسر شاتن بزي يعقوب حد خد أقوى أيري أخوني بل أسليس خلتها من عايكم درائني سلسة أو قرب مجلسي مبرنترلي እግዚአብሔር ይመስገን ካው ድሕሪ 3 ዓመት ንኬፋ خلاليو ናብ ኢየሩሳሌም ደየብኩ ምሱ 15 መዓልቲ ቀነኹ ካብ ሃዋርያት ግና ብዘይ ያዕቆብ ሓው ጎይታና ሓደ እኳ ካልእ ኣይረኸብኩን ሕራይ ናባኹም መምህርቲ ክማርያ عندما أنا واحد جالسين مناطق مجلات كمان تبلدلا نستحيزكم أزلهم تعشموا ما تعشموا أبتي مجلس أنت يقولون عاتم سي نتحاور أن مستقبل مالتي مثل كريستوس مستقبل تسألوسي مثل استعمت قدمين أبعاتهم مخالي إذا أدبلدلهم بدي مناطق مستقبل نبعاتهم أيتم مخنياتو ناي ولفتي باوربوينت ون تبلدها إن تعبيد زي كوناسي نتحاور أناتو كاب كريستوس كم تقبلون مجلات الإنبار ده حالي خيديو يعقوب احتمال يكونن ولا مثلا قالوا حواريات كون كم زخدن إيدومون كم زنبرولون زغالت سلازي بروفيسور حقومي حدا راح يكونن مزحاتون رئيين ግን ሓደ ክብል ከሎ ሲ ኣብዚኣ ናይ ድሕሪ እዚኣ ማለት እዩ ራሂም I hope it's clear ንብዙሓት እውን ርኢ ብድሕሪ ኣገልግሎት ምጅማሩ ማለት እዩ እግዚአብሔር መስገን ስለ ቃላቱ እግዚአብሔር ዝተመስገነ ይሁን ኣብ ምዕራፍ 2 ንቀድሜና ኣሎ ኣብ ዝመጽእ ግዜ ክንሪኦ ኢና እቲ ምስጋ እንደምን ከይተማኸርኩ ኢሉ
بمجلاس ودي يسوع كريستوس مستقل صلو مسجان دمن كي تماهرة أبا أحزاب وانجيل سبخ كم زنبرة دحرجن اتحبرت وانجيل سلازدلي ناب يروساليم ناب هواريات كم زمزة سلازي أب معرف كلته نمزخا خيري كوخنا النام انتي كاوها عاد حري 14 عامات كم بحدش ناب يروساليم مس برناباس ديبكو نتيتون مساي تمالا أخوي اتمديابي كأب بمخنيات حد رأي منال باش نخون تخي قوي ويس قوي خي هلويلة اتعبا هزاب زسوب كوانجيل نتوم مرئيات أبينهم غيره تزارب كوم نزوم مرئيات إلوهم زلو أب قصرة الشعاتة اتوم معنود كم زخونو مسلتي يعيقوبن كيفان يوهانسن نتيتو هبن نسأقا مسفلتو نحنا ناب أحزاب كنكيد نساتون قنا ناب قزرات من دانا نعين نبرناباسن ناي حبرت يمانا إيدوم هابوناي ممهر قالي سميهم أبحان تقزي أبزي حجي انت واحدة سلسة تقيس اللو مالت سلسة أبتي ناي قداماي زقلت أزولغن بجيكا ني بيتروسن ني أيكوبن كم زرخبه دحار ساني حقن مزعبات السبكو زلو انجل عيوم مستزرادوبو يمانا إيدون كم زهابو أبيناي كغلغلو كم زلوهم درجوهم زفالتلو يو سلغالاتو እግዚአብሔር ተመስገነ ይሁን ናይ በሐቅ ዘበና አገልግለትኩም ይባርክ ሓውና ዶክተር ክፍላይ እተና ሕቶ ንዓኹም ጥራይ ዘይኮነ ንኹላህና ነቶም ዝሰምዑን ዝያዳ ከመይ ገርና ከነንብብ ኮለና አትኩሮ ከም ንገብር ዓቢ ኣብነት እሞ እግዚአብሔር ጸጋ ያብዝሃልኩም حراي زغنا حتار إيتون تلينا كنقبلنا دزي اللي جن جزينا قرار بالله أبونا بملأك سلام على معدان هيبهم بسألت كعصورنا نبونا ناب أود محرت بخبري عدم ربنا وياك أبيت من الوقت حتى راسي أفتى بروفيسور دخلته عنتوي ما عادش بزيت تصحفوا يخون إذن كما بوتات كبوا خلوسي أب 55 تبع 58 يخون إذا أمبر برقص كم زي بلوا من الرقصات زي مهاتو دافنا أبزئة عمد زئة تصحفات زبل يلا قن بتي كنتات ريوم كاب 55 تبع 58 أبلوك خون يخيل إذا ببت خسرنا قبل كوينو ترخيبو بويا سيد الله مالك دعم صبق دعم زارق وهايدي صبق غيركم مقلاس يبزحلكم آمين حراي كلكم كما يمسيهم كما يقنيهم كبرن مسجانان نملخيكم أبنا بمرجتا أنيلنا سمنا قلقلتكم بارخ حونا أمر تقولوا مملشو مقلاسو نو يبزحلك بسفيعو عميقا بصحف أمسيخا تكافلنا تمهرنا اللخمو زيابير مملسو جزيخا يبارخ منفسو دما بزحيخ عولكا مزمور دزمركن أحوات كمون نزا معراف زنببكن كلكم دما كابتي زستنتنكمو ويدما زي ترداكن حتى بمحتات نزي قبائي توسخي حساب نهبكم صنعكم كلكم زمن أقلقلتكم يبارخ أنس نتا حفتنا تمنيت كمون دحراي أبونا زقلتكم مع اتا قصري عسرته عجيغا نسبد ويسنا أملاخ إيه بهزبل زلخو ويس نسب كحقس دي زدل زلخو جينا نسب كحقس انت الزبلسي باريا كريستوس أي مخون كون نيري اتبليا أب حنقولي أب حسابي
كتم على لساني صنيحة مخنياتو إذا لومي تدفعنا زلا بزمننا كنزارب كم هزبون فلينا بنهنا كنزارب كم أمنتون فلينا بأنا بدك توهدو كنزارب انت دعا كوينا إذا نسب نمحقواس كنبل بكل نجار تقول أنا خمزلا كاب حقي تعالينا كمزلا كلنا نفلتو حقيو إذا كله بحلفي أبيت كريستياننا وريدنا زلو انتاي سلا زغورنا انت دايلنا نعملاك نفرح زقبانا نسب فريحنا كم اون نسب كان حقوس إلنا دما كابتي اجزي أبيهر زبلنا بوانجلو زتصوعنا دما وصينا كم زلنا ايو زردأكا نسب أحقوشكا نعملاخ توقهي انت دا أخونكا دما أبزمدري بركة سلام يبولون نري أننا تنعقدو زلنا تنسمعو زلنا تنريو زلنا تزرخبنا زلو نريو لنا بعبي دما أب سماي دما كنا نيئو مالتي أما هوريا باولس قنتا إزبل زلو نسب كحقوس انت الزبلسي باريا كروسوس أي مخون كنرى إلو اتي فتاو عالم كون زدلسي سألا أملاخيو يبل هاريا باولوس نسبكو تحقسو اندي حركون كادماني بتعلم تدولين نعلم أفكير كان مس أملاخ دما سردخون كأخا نسب تحقسو نعملاخ اندحر أحقس كايوغن نايب حق نتوم دك أملاخوين نحقوسي خاتخونهم مالتيو أما إذا نسب بان مبال نسب نمحقواسيلكا أب زي أتوم إتاو زي جبر مقبار زي مزراب بزح نجر كم حبرة سب تقول أنا كم زلا كلنا نفلت حقيو زي بعل بطرس يوحنس كسبكو قال أملاك كنقرو خلو بهذا السمزي دحر حجي كي تسبكو كي تزاربو دو أيبلناكم مش بلوهم هواريا بطرسن يوحنسن قنا أبتو على أنت أميلهم
أو قبر هوريات معرف 4 قصري 19 قصر عسران بيترسن يوحنسن جنا نحناس نتزرعنا يون زسمعنا يون مزرابو كن حدق أيكون لنا يمو كاب أملاخنا عخاتكم مئزاز أبقد ما أملاك كنو أنت غينسي اسكبع علخاتكم فرادو بلوم مغنياتو اتي نهواريات نبيتروس نيوهانس زقرب اللهم كسي سلامنتاي نكورستوس سبخكم سلامنتاي بز السمزي تزاربكم سم كورستوس قديفهم كالو تزاربو انت تزاربو نتوم سبنتاي مخونو نرم مالتي محقوسوهم نرم مالتي جن كابنا أملاخسي نسب مئزاز أبقد ما أملاك كنو عنتو غينسي اسكا بعلخاتكم فرادو أما كلنا إذا زمن إذا أملاخ أقهينا نسب كان حق صلو زد الليل دلو سرعات أملاخ أفريسنا بسرعات سبات زنبرلو زلو حقي أبيلا زي كونه بزحي أبيلا زوترلو زمن إنا زلنامو نساب كحقوس داليان تزغونسي هواريا أي مخون كن نيرين نأملاخ كوينا خنركب كلنا كاب عالم جبجبا كاب سبات دما موغوس نأدا كمتسأنا أي كإلني وقسا أي متسأنا أما نأملاخ حقوسنا بسبب انت توقسنا إذا حشان نمبر بسبب سبب حقوسنا أملاخ انت دعا وقيسنا ويد ما أملاخ كالق خوينا تدعا قريبنا إذي كونيان يئمو يتخلو نقبرو كبر أملاخ زقلسن نأملاخ زحقوسن خون دما እግዚአብሔር ይحግዘና ስለሁሉ እግዚአብሔር ምስጋና ይስሐዮ እሞ መደብና بጸሎት ክንዓጹ ኩልና ሓንሳብ ንጸሎት ሓፍ ንበል ምን ሰላም ዝጽለ ጸሎት ከም በሐድሽ ኩልን ዝሕዝ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ምን ሰላም ዝሓንቱን ልዕሊ ኩሉ ዝኾነት ቅዱስ ቤተክርስቲያን ልምናለና ኣብ ልዕሊ ህዝብን ምእመናንን بزح سلام كب نقول سلام سلطان زلو እግዚአብሔር أملاكنا أيو من سلام تصليب سمايات تنبر ربنا سمكاي قدس منكسات مسا باركان تعب سماي كم دمام دريكون نعلة تنجيرانا لما هبنا نان زبدلنا بدلهم كم زحدقنا لهم بدلنا وسنان دقلنا وفاد احنا نمبر فتنا يتأتونا نقسن حيلين كبر نزل علمنا كإما أمين وعزت يا مريم بناي قدس كبريل ملا سلام تا سلام لك له حلنا غدن قليخي بسقاهون دن قليخي أدي جابير تواعد قويتا سراوي سلام لك الله سغكوان السبرفتي خفرك رسخون برخيو ومن لتسقى جابير مساقئيو وفست دس والكي فتياتنا سريلنا نفتو الدخ إياس كورسوس منتانا حرات لمن لنا أمين ونقول لتعي جابير لمن كان مالدكنا لنا ونقول سلام سلام هبنا واللي يبقى أخم جابير أتريلنا سقاخو نفسلنا يكغان نفلتو عدام لخي بلنا بسم كان سمن يصوعن علونا سما يزول لخان سخا سلام كعبل نفس كلنا حدر أبزع على من زمن ورنام سلام حلو كل مرحة سوى السلطان بقدسم كا سلام حبهم أبزريانا نزولو موقع انت عذاب كأم خرحات أم نؤتاونا نتعانا نزولو قراءتنا بكل سلام حلوهم وهدعون بعنعني واتكن نبرن كل سنة يعمل خدمة ناغاني جابير بنفرح بغيا ونتكن ركبن وكرساس مسؤول نسمان فاز قدسم سقانا صنعاتن بوزل لك على من كل سعن نزل علم أمين حرا أملاك محرمنا قرب هلا أملاك قرب لنا ساعات ما عاد تزبارك لنا قدس جابير أملاكنا
ሰዓዛ ምሸት እዚኣ ድማ ባረኸልና ጸሎናዮ ጸሎት እስኻ ትሰምዖ ተማሃርናዮ ቃልካ ድማ ንሕና ሰሚዕና ክነብረሉ ኣብ ክንድጌ ንኩሉ ስዒርና ፍቃድካ እንመልዓሉ ናብ ሰማይ እንጥምተሉ ኣብ እምነት እንጸንዓሉ ዝበልካና እንገብረሉ ተኣዘዝናዮ ድማ እንፍጽመሉ ግበረልና ነዚ ጉባኤ እዚ እስኻ ባረኸልና ኣብ ጉባኤ ቅዱሳን ዘጸንብር ግበረልና ቶም ኩሎም ግዜኦም ጉልበቶም ወፍዮም ኣብዚ ጉባኤ እዚ ዘለዉ ድማ ኣምላኽና ግዜኦም ባረኽ ህይወቶም ድማ ሓሉ ንዓለም ኩላ ድማ ንጉስ ሰላም ንስኻ እሞ ሰላም ካውርደላ ምሕረት ካውርደልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ናን ዝበደልና በደሎም ከም ዝሓደግና ኣሎ በደልና ንዕሳና እንደገልና ወፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ወዝት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኸ ደንገል ይኽእል ስጋኹን ደንገል ይኽእል ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ እስኺ ከዋንስ ብርኽቲ ኢኺ ፍረ ከርስኩም ብርኺ ወምልተ ጸጋ እግዚኣብሔር ምሳኺ እዩ ወፍስሕቲ ደስ በልኪ ሕጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን ይፍታሕ ወይ ስረይ እግዚእና ኣምላክን ወዳነ ኢየሱስ ክርስቶስ ካን ይገቀና سريع ኃጢአት ደምሳት ሲያበሳ ወልዶ ለብርከሰተ ብርሃን አንቱም አብየ ቀናት ወይ ዲያቆና ጥሮን ሳይዱ ገጻናት በበስምክሙ ኩንፍታኑን ጻህኒ ረሲያን ዝክሉዋን ሰማይ ዚዮ መሐረነ ክርስቶስ መልአሰት ተክልተ ዚዮ መሐረነ ክርስቶስ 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 ከመውን በእንተ እግዝእትነ ማርያም መሐረነ ክርስቶስ መልአሰት ተክልተ በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም በእንተ እግዝእትነ ማርያም ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ብልዕለይና ብልዕሊ ኩልኩምን ኣብ ልዕሊ ብዘት ዘለና የቦታን ዕፅፈን ድርብን ኮይኑ ይውረድ ክብርን ምስጋናና ኣምላኽ ይኹን ኩልኩም ዘመን ኣገልግሎትኩም ይባርኽ ብሩኽ ለይቲ አሜን አሜን ቃለ ሕይወት የስማዓልና የጸለየ ጸሎት ተማህለልና ምህለላ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ዝተማሃርናዮ ቃል እግዚአብሔር 30 60 100 ሰናይ ፍረ ህይወትና ፈሪዩ ክንጸድቀሉ ክንድሕነሉ ከነገልግለሉ ክንግልገለሉ ናይ እግዚአብሔር ቅዱስ ፈቃድ ይሁነልና ኩልኩም ህዝበ እግዚአብሔር ነቲ ቃል እግዚአብሔር ነቲ ግዜ እግዚአብሔር ነቲ ቤተ ክርስቲያን ስርዓቶ ግዜኹምን ስራሕኩምን ኣዋሃድኩም ብጥባትን በኣንቃድዎን ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚአብሔር እሴተ ጻድቃን ኣስበትሁታን ይኽፈልኩም ትብል ቅዱስ ቤተ ክርስቲያን ከምቲ ክሳብ ሕጂ ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ዝረዳእና ዝደገፈና ንዝመጽእ ኣብ ድሓነ ሰላም ዓቂቡ ብከምዚ ክንጋባእ ናይ እግዚአብሔር ቅዱስ ፈቃድ ይሁነልና ሰላም ለይቲ ብሰላም ይራኽበልና አሜን አሜን ቃል ሕይወት ተስማዓልና አባታትና ድሓን ደሩ እግዚአብሔር ምሳኹም ይሁን አሜን ቃል ሕይወት ተስማዓልና አሜን አሜን ንኹላና ቃል ሕይወት የስማዓልና ስለዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ሕይወት ይስማዓልና